ኣንዳ እቲ ኣላ መሲልካ ንድረአየን ብናትና ሶሳይቲ ሕጂ እቲ ሶሳይቲ ስሩ እንዲ ተሃሪሙ ሕጂ እቲ ማስፋሕ ህይወት ኣብ ህይወቱ እንታይ ሽግር ሓልፍ ኣሎ፣ ናይ ሓዳር ህይወቱ እንታይ ይሓልፍ ኣሎ፣ እንታይ ኣለዎ ዝፈልጥ ሰብ የለን። ዋላ ኣብ ኤርትራ እኮ እዮም ዘይፈልጡ። ሕጂ ድሕር ደይትሕውል ኮንካ ሕጂ ዋላ ንኤርትራ 3 ወርሒ ኣይድውልን ኢኻ። ምክንያቱ ተደዊልካ እታ ገንዘብ ምስ እንተኣሳሲረን እየን ዝኸዳ። ፋሚሊ ይኮን ኮይና ኣይኮንና ንዕል ሕጂ ሰዳዳይ ተቐባላይ። ሰብ ቴሌፎን ኣትይዎ መስለኒ። ቴሌፎን ሌላ መፅያ ጆኒ ዓርከይ። ስማዕ ኣሎ? እዎ ትስማዕ ኣለኻ። ቴሌፎን መፂካ ፀኒሑ፣ ቀፅል። ያ ሕጂ እቲ ሽግር ቅድም ከም ስድራ ክትኾኑሉ ባይታ እዩ ክፍጠር ዘለዎ። ሕጂ ተሪርካ ኢኻ ነገራት ከተዕሪ ተኾንካ እናቀባጠርካ ገለገለ ኣይኮነን። ኣይላፀን እየ ዝበለ ቁማል ብልዓዮ ዝብል ኣካይዳ ክትክተል ኣለካ። ንሓደ ሓወኻ እንድሕር ተሪርካዮ ምናልባት ንክልተ ሰለስተ ኣሕዋትካ ክትድሕኖም ኢኻ። እቲ ሓደ ኢለኒ እንዲ እሞ እንታይ እሞ ክገብሮ ሓወይ እንድዩ ኣደይ እንድያ በዚ መፂኣ ከምዚ ትብለኒ ደላ ገለገለ ተኮይኑ ግን በቃ እቶም ክልተ ሰለስተ ኣብ ዝባንካ ምዃኖም ክትፈልጥ ኣለካ። ሕጂ እቲ ሱር ተሃሪሙ ዝበልኩኻ እቲ ናይ ዓድና ጉዳይ እዩ፣ ተረዲእካ? በቃ እሳታ ሱራ ተሃሪማ ሕጂ ተረቢሽና ኢና። ከተብሎም ኣብቲ ሃገሮም እዛ ስእነት ናይ ድብላዕ ድሽተ ጥራይ። ናትና የዕሩኽ ኣለዎ ሕጂ ብኤርትራ ናይ ብሓቂ ገዛ ዘይሓድሩ ኣለዉ። ገዲፎም ገዛ ምሕዳር እንዳሃደንዎም ውትድርና ክወፅኦም ደልዮም ገዝኦም ሲ 6 ወርሒ ገለ ሓደ ዓርኪ ኣይሓደረን። ሕጂ መውፅኢ ተረኺቡስ ክወፅእ የብለኒ ኣሎ። እንተ ወፂኡ ኣዲስ ኣበባ ከዓ ገፊፎም ንክብለኒ እዩ። ተረዲእካ? እሞ ግፋ ከዓ ደሎ ሽኮይና ግፋ እኮ ኩሉ ዩጋንዳ ተኸይዱ ከዓኒ 300 ዶላር ከድልየ እየን ፅፉፋት። ሕጂ እንታይ ክብለካ ዝኾነ ሓቢርና ዘቆምናዮ ዕላማ የለን። ዋላ በዓል ዘካርያስ ገሪማ ገለ ተንኪፎም ወፀሊ ነይሮም ገለ ቅድሚ ቁሩብ ድሕር ራእይ ዘይብሉ ሰብ ኮይኑ ኦሮማይ ኣኺልዎ። ዋላ ምስ ሓወኻ ከምዛ ዝብለካ ሲ ድሕር ድኾነ ማሲ ብመንፈስካ ፅቡቅ ክስማዓካ ዝገብር ነገር ሲ ክህሉ ኣለዎ። ዋላ ኣብ ዩጋንዳ ተሎ ሓደ ሰብ ሲ ብመንፈሱ ስእሊ ክሕድር ኣለዎ ኣብ ኣእምሮ እንታይ እዩ ዝደሊ። በቃ ናበይ ከይድ ደልዩ ዘሎ ዋላ ነታ ዝኸዳ ዓዲ እኮ እዩ ደይዳሎ ናትና ዕድል ኢሉ እኮ እዩ ክዘናጋዕ እኮ እዩ ዝፀንሕ ኣብ እንዳ ቢላ ዶ ኮለል ክብል ውዕል ሽዑ ንዓብል ተማሃር ምስ በልዎ ካናዳ ኣትዩ ሽዑ እንታይ ይኸውን? እዛ ዓዲ እዚኣ ክገለገለ ብለካ ምክንያቱ ህይወት ንዑ ምዝንጋዕ ካልእ ኣይፈልጥን እዩ። ዲስፕሊን ዝበሃል የለን። ቅልዋ እዝዝ ገለ እዝዝ ከም ዝተንኪፍዎ ዝፀናሕኩም ሓዊ እዚ ሽጉርቲ እናቐርደደ ላሕ ብል ህይወት እቲ ኸ ቡን ክሰቲ ኢሉ ንጎ ወፅእ እታ ቡን እናሰተያ ከሎ ትረፍዶ ኣብኣ ከሎ ምሳሕ እዝዝ ማዕሰብ ኢኹም ደሎ ኣብ ኣፍሪካ ፍሪታታ ኣዚዙስ እንዳበላዓ ከሎስ ምሳሕ ተርክቦ ቅልዋ እዝዝ ኣብኣ ከሎ እቲ ሓዉ ከዓኒ ስጋ ከማን ኣብ ገዝኡ ገዲደ ይሰርሕ ኣሎ። ከቢራ እዛ ስጋ ኢሉ ሲ ስልስን ፓስታን ገይሩ እታ ስልሲ እውን ባዕሉ እዩ ዝሰርሓ ከም ዝብለካ ደሎ። ዋላ ሰብ እውን ኣዚዙ ይኮነ ንምፃእ። ሕጂ ክሳዕ ክንድዚ ናስ ዘይተናበብና እየ ክብለካ ደልየ። ኣይተናበብና ንሕና ንሶም እዚ ከምኡ እንዳበልዐ ከሎ ከዓ ምሳኻ ትቅፅላ ማለት እዩ። ሃንደበትካ ሽዑ ከይነገረካስ ሊብያ ተበጊሱስ ክንዲ ዝኽፈለለ ይብለካ። ሕጂ እሞ እቲ ምንባብ የለን ድብለካ እንታይ ድዩ ሕጂ ተተናቢብካ እኮ ክንደይ ድዩ ኣና ቆልዓ ፋሚሊ ንሕና ፅቡቃት እታ ግበሩለይ እምበር ንሕና ደይኮናን ጌገኛታት። ንኣብነት ሲ ሓዋላ ክሰድድ ተኮይኑስ ጎና ጎናስ ትምህርቲ ከምዛ እዚኣ ተደይ ተማሂርና ምሽ ገንዘብ ኣይብዎም እዮም እዚኣ ክመፁ ከለዉ ኣብኣኻ ከማ ክትኮን እዩ ዝግባእ። ዝኾነ ፋሚሊ መምበር ናተይ ኣብ ኣፍሪቃ ደሎ ሓደ ነገር ክገብር ኣለዎ። ተደይኮነ ካባይ ገንዘብ ኣይቅበልን እዩ። እንተ ትምህርቲ ድዩ ቋንቋ ድዩ ክመሃር እንተ ገለ ድዩ ክመሃር እቶም ኣብዚ ደለኹም ትሰዱ ደለኹም ከዓኒ ኦኬ ካባይ ገንዘብ ደሊኻ ካባይ ሓገዝ ደሊኻ ኣብ ኣፍሪቃ ከለኻ ኦኬ ሶ ላንጉጅ ከይድካ ክትምዝገብ ኣለካ ወርሓዊ ገንዘብ ኣነ ክሰደልካ ተኮይነ ወይ ሓደ ነገር ክትገብር ኣለካ ኣነ ወርሓዊ ክሰደልካ ተኮይነ ከምዛ ዝበልካያ ከማ ጌርካ ኢኻ ኮኔክሽን ትፈጠር። ተሪርካ ኢኻ ክብል እንደ ደልየ ተሪርካ ኢኻ ነገራት ተዕርዮ ሲ ዋላ ዝኾነ ነገር ሲ ተሰይሩ እንተተዓርዩ ፅቡቅ ዝመፅእ እንዲ ዝበሃል ዋላ ጅም ክትከይድ ሲ ማስክል ክትሃንፅ ተኾንካ ዘሎ ስጋኻ ጨዋዳኻ ሰባቢርካ እዩ ዝስራሕ። ሶሳይቲ ክትሃንፆ ከዓ ገለ ክትሓልፎ ዘለካ ዋጋ ኣሎ። ገለገለ ሰባት ግዳይ ክኾኑ ይኽእሉ እዮም ኣብቲ ዋጋ ካብቲ ናይ ኮምፈርት ዞን ኣውፂእኻ በቃ ንቃልዕ ትቦም። ከምዚ ናይ ሶሳይቲ ናብ ገሊኡ ብዝቐረባ ግዜ ገለ ክንሰምዕ ናይ ክሲ ገለገለ ምሽ ቀኒ ከምኡ ማለት እዩ ፓርትናይዝ እዩ ከተዕርዮ ተደሊኻ ሶሳይቲ ዝኽሰስ እስር ቤቱ ደርቢኻ ዝፀገበ ዩጋንዳ በቃ ምሽ ክንዲ ገለ ቤተክርስትያን ሰሪሖም ኣለዉ። ተዓዲ ምእንተ ርእሱ ሃሩር እዩ ዝፀገበ ሓወኻ ተለፍቲ ቤተክርስትያን ሕደር ትብሎ። ኣብ ቤተክርስትያን ኣሎ ገለ ናይ ምግብኻ 100 ዶላር በቃ ሓወ ኢኻ ክትጠሚ ጥራሕ እየ ናይ ጥሜትካ ሓላፍነት ኣነ ክወስደልካ እየ ትብሎ። ጠሚኻ ክትልምን ኣይደልን እየ ምክንያቱ ናተይ ፀጋ ናትካ ፀጋ እዩ ንሕና የሕዋት ኢና ዕድለይ ይብን እንድሕር 3000 ዶላር ረኪበስ ንዓኻ 200 ዘይከውን ኣይኮንኩን ትብሎ ብክብረት ናተይ ናትካ እዩ ትብሎ። ግን ኣቦ ምዃንካ ናይ ኣቦ ሮል ክትፃወት ክትክእል ኣለካ። ንሕና ኣቦታት ኢና ናይዛ ሃገር፣ እዚ ኤሮፓን ኣሜሪካን ደሎ ኣቦታት ናይዛ ሃገር ንሕና ኢና። ተዘይማእዚናያ ክትጠፊኣ ኣባና እያ ትምርኮስ። ኣቦ እንታይ ዶ ገብረልካ ድብላዕ ድስተ ኮይኑ ገዝኡ ደምፅእ ናይ ድብልዖምን ናይ ድስቶም እንተሂብናዮም ስኢታ ኮይንና ዘይነማእዝኖም። ሕጂ እቲ ፀገም ኣብ ኩላትና እዩ ድብለኪ ዘለኹ፣ ግን ንባዕሉ ዝበዝ ዘሎ ከዓ ኣይርድኦን እዩ። ዝበዝ ዘሎ ከዓ ንባዕሉ ሽግሩስ ከምዚ ማስተር ዝገበረ ኣይኮነን ኣብ ርእሱ። ናይ ባዕሉ ከመይ ከይፅላእ ከዓ ፈርሕ እምበር ሓፍተይ ከምዚ ኢላ ኮርያ ከምዚ ደልያ ኣላ ብሉካ ኣብኡ ኮይኖም ከጋይፁ ዝፍትኑ ብዙሓት እዮም ዘለዉ ኣብ ስደት ከለዉ። ከምዛ ብለካ ዘለኹ ሲ ትምህርቲ ጎና ጎና ስራሕ ክሰርሕ ክኽእል ኣለዎ። ኮፍ ክብል የብሉን። ወላ ብጥርሑ ሰሪሑ ክመፅእ ኣለዎ ንኣፍልጦ ንተመክሮ። ፀገም እንታይ እዩ መሲልካ ጆን ሓዊ? ኣነ ካብ ባዕለይ ዝረኣኽዎ፣ ሱዳን ከይደ ከለኹ ዝረኣኽዎ፣ ኣብዚ ኣፍሪቃ ሃገራት ክሰምዖ ከለኻ ኣሕዋተይ ፋሚሊ ኣለውና ኣነ ክሰምዖ ከለኻ እቲ ገንዘብ ምስ ሓዙ በቃ ሪላክስ ኮይኖም እዮም ዝነብሩ ሜሮን ሓወይ። ድቅሱ ትስኡ ድሌቶም ይገብሩ። እዚ ላይፍ ስታይል ይለምድዎ ኣለዉ። መንእሰይ ኮይኑ ተወፂኡ ትምህርቲ ክኣቱ ክኽእል ኣለዎ። ስራሕ ክጅምር ክኽእል ኣለዎ። ሕጂ እንታይ ስራሕ የለን ገሊኦም ስራሕ የለን ብጥርሑ ከይካ ሓግዝ ኣብዳ ድኳን ኣብዳ ክስታይ ከይካ ሓግዝ ኣብዳ ምግቢ ከይካ ሓግዝ። እዚ መንፈስ ናይ ስራሕ እዚ ከምዛ ዝበልካያ እያ። እንድሕር ለሚዱ ፀኒሑ ብላዕሊ ሓፍሓፍ ብልልካ ኮይኑ ምኻ ኣዳልት እንድሕር ኮይኑ ልዕሊ ዕድመ እንድሕር ኮይኑ ሓንቲ ነገር ክትርዳእና ዘለዎ ንስኻ ኣይወለድካዮን ኣቦኡ ኣዲኡ ኣይኮንካን ኢኻ። ከምዛ ዝበላ ናይ ከብዱ ከይጠሚ ዝብላዕ ከይስእን የስ እቲ ካልእ ማለ ግን ከም ሰቡ ዳምዳም ክብል ኣለዎ። ጥሜትን ስእነትን ከዓ እንታይ ይገብረካ የብላሓካ እዩ። ኣይትበልሕን ኢኻ እንድሕር ሰብ ከምዛ ናይ ኤሮጳ ንረኣያ ሜሮን ሓወይ እንታይ ይብዎም መንግስቲ ኣይትቐትል ኣይተንብር እዮም ዝብዎም። ኣብ ኣስታክ ኢኻ ትኸውን ሓንጎልካ ከዓ ይባላሾ። ነቶም ቁሩብ ቁራቦ ከይጎድሎም ክብሉ ካብቲ ናይ መንግስቲ ወፂኦም ክሰርሑ ኣይደልዩን እዮም። ምክንያቱ ሰን ጥራሕ ሒዞም ሱቕ ብሉ። እሶም ከዓ ኣየንብራ ኣየስራ ኣየሙታ እየን ኣብኣ እዮም ድገብሩኻ። ተረዲኻኒ? እሶም ከዓ ከማይ እዮም ድነብሩ ደለዉ ኣብቲ ኣፍሪቃ ኮይኖም። ኣብቲ ኣፍሪቃ እንድሕር ኣለኻ ኮንካ ዝኾነ ወዲ ተባዕታይ ኣብ ገዛኻ ኮፍ ኢልክ ጓል ኣንስተይቲ ኮንክ ብዛዕባ ሂማን ሄርን ጨጉርን ትሓስብ እንድሕር ኣለኹ ኣብ ኣፍሪቃ ኮንካ I'm sorry, you are in the wrong place። እንድሕር ኣዳልት ኮንካ ሓውኺ ወይ ሓውኻ ኣብ ኤሮጳ ኣሎ ኮይኑ ገዛ ክራይካ ይኸፍለልካ ኣሎ ኮይኑ እስኺ ከዓ ዲዩቲ ኣለክ ብዓቕምኺ ገለ ነገር ክትመሃሪ ገለ ነገር ክትሰርሒ። እቶም ኣብዚ ዘለና ከዓ ናይ ትምህርቲ ከዓ ሕጂ ክኸፍል ክትብል ከለኺ ክተምህርዮ ክትከፍሊ ከለኺ is better። ታለንት እዩ ድሕዝ ዘሎ። ንኣብነት ካርፔንተር ድዩ ክመሃር፣ ቋንቋ ድዩ ክመሃር፣ 100 ዶላር ድያ 200 ዶላር ድያ እንድሕር ከፊልክ ን6 ወርሒ 7 ወርሒ ኣብ ገዛ ክንዲ ኮፍ ኢሉ ቁልዋን ሓምልን ከብል ድውዕል ሓንጎሉ ይሰርሕ እዩ ዘሎ። ሙዚቃ ድዩ ክመሃር፣ ሙዚቀኛ ድሌት ተልይዎ ኮይኑ whatever it is እዛ ትምህርቲ ጎኒ ጎኒ እንድሕር ጌርኩማ ብዙሕ ነገር ክትዕወት ኢኹም። እቲ ገዛ ኮፍ ኢሉ ዘይውዕሎ ዘሎ ምክንያት ናብኡ ዝኸዶ ዘሎ ንባዕሉ ሜረን ሓወይ ይቕይሮም ኢለ እየ ድሓስብ ኣነ። ኣይመስለካን እዚኣ? ኖ ኖ ኣጋቹ እሱ ፅቡቅ ኣለኺ። ኦቨርኦል ግን እንታይ ኣሎ መሲልኪ ኣነ ልዕሊ ኩሉ እታ ኣነ ዝበልኪ ዓብ ሓሳብ እዩ። ቢግ ፒክቸር እዩ። ፅቡቅ ኣለኺ፣ እዚ ዝበለፀ እዩ። እሱ ዋላ እንተዘይኮይኑ ግን ከምዚ ጆኒ ዝበሎ ኢንተራፕት ደኣ ጌርናዮ እምበር መስለኒ ብዙሕ ግዜ ስለ ዘብላ እታ ናትካ ሮል ከምዚ ጆኒ ጀሚርዎ ዝፀንሐ እቲ ሮል ናትና ከም ዝበልክዮ እውን ንስኻ ክራይ ገዝኡ ትኸፍለሉ ፕላስ ከዓ ናይ ምግቡ ትሰደሉ እንተኾንካ ሽዑ ድማ ካብ ፍቓድካ እንተ ደኣ ዝወፅእ ኮይኑ ንኣብነት ዘይሰምዓካ ገለመለ ዝገብር እሞ ከዓ ከምዚ ጆኒ ዝበሎ ዘይትናበብ ከዓ እንድሕር ኮንካ በዚ ናብራኻ ጨፈፍ ኢልካ እንዳሰደድካሉ ከምዚ ጆኒ ዝበሎ እኮ ኣንደሻ ከይደን ዝበልዓ ኮምዓት ኣለዋ ሃምበርገርን ፒሳ ትበልዕ። እስኻ ገንዘብ በዚ ካብዝን ካፍትን ኢልካ ትሰድድ፣ ንሳ ሃምበርገርን ፒሳ ትበልዕ። ከመይ ጌርካ ትሰደላ ንዚኣ ሕጂ? ሶ ኤኒወይ ጆኒ እዚኣ እውን ትቅፅላ ትኽእል ኢኻ። ስታይ ጌረካ ኣለኹ። ሶሪ ጆኒ ሓወይ፣ go ahead። ኖ ኖ ኖ ኣይተቆረጥኩን። ዋላ እታ ዓንተ ወይ ሕጂ እታ ምስታ ስግረ ዶ እንዲና ኩለኩም ሓሲበ ሓደ ፋሚሊ ሲ 8500 ተሰማሚዑ ወፂኡ ሊብያ ካብ ኢትዮጵያ። ብውሑድ ክንደአን እየን ከድልዮ ንኢታሊ ከዓ ክኣቱ ድሕሪ ዕድለኛ ኮይኑ ሲ ክንደአን ከድልዮ እየን ሕጂ? ሕጂ በቃ ካብ ዩጋንዳስ ብኣየር ኣላ ንፍራንስ። ሰኣን ምዝርራብ ሰኣን ምልዛብ ግን እንታይ ገይርዋ? ህይወቱ ረኪሱ እሞ ከዓ ሳብ ሕጂ ብሊብያ ኣሎ የብለካ ደለኹ። ክንዲታ ብኣየር ትእቱ ዋጋ ከፊሉ ክንሱ ሲ ኣብ ሊብያ 4 ዓመት ዲገረ ገይሩ 3 ዓመት እንገረን ዲገረ ኮይኑ ኣሎ ሕጂ። ሕጂ ዝኾነ ተናቢብካ እንተዘይሰሪሕካስ እቲ ዳዓበየ ዝበልኩሞ ግን እንታይ ኣሎ? ድሕር ደኣ ዝኾነ ሰብ ግቡኡ ይገብር ኣሎ እንተዘይኮይኑ ናብ ርእሰ ምትሓት ገፁ ይኸይድ። ርእሰ ምትሓት ካብ ምንታይ ድዩ ዝመፅእ? ርእስኻ ምእማን ተኣብያ ማለት እኮ እዩ። ክላ ኣነ ደኣ ደይክእሎ ኣነ ደኣ ክገብር ኣይክእልን እየ ተማሃር ተኢሎም ከዓ ኦይ ኣበይ እንታይ ከመይ ጌርና ክንመሃር ገለ ትብል። እዚ ካብ ምሒር ኮፍ ደምፃእኻዮ ክስታይ እዩ። ዋላ ርእሰ ምትእምማን ኣጥፊኡ ትብሎ ሰብ እኮ በቃ ዝኾነ ክገብር ኣይክእልን እየ ኢሉ ንነብሱ የእሚንዋ እንተ ደኣ ኣሎ ኮይኑ። ሕጂ ካብዚኣ ዝወፀሉ ነገር ሲ ዝኾነ ሰብ ከማኽር ዝኽእል እዩ ከማእዝን ዝኽእል እዩ ገለ ብዛ ዓዲ ድሕር መፅዩ የገድስ እዩ። እቲ ሓዋላት ከዓ ፍትሓዊ እውን ኣይኮነን። ኣነ ፍትሓዊ ኮይኑ ይስማዕኒ ሓቂ ዘረባ ኦኬ ከይኩርኢኻ ኢልካ ትሰድድን ኢኻ። ኣብ ዩጋንዳ ዘሎ ሰብኣይ 50 ዶላር እንድሕር ይኽፈል ኣሎ ኣቦ ቆልዑ ንምንታይ ኢኻ ንሓንቲ ፅልልቲ ሓፍትኻ 300 ትሰደላ? ወይ ሓደ ሓውኻ 300ስ ፌር ድዩ? ንምንታይ ከመይ ክብል እዩ ከምዚ ኣጋጢሙ? ኣንበጣ በልዑ ተለዉ ኣንበጣ ትበልዕ። ኣንበጣ ይበልዕ ነተይካ ከዓ ሽሮኻ ብላዕ። እቲ ናይ ባህለይ እየ ዝበልዕ ኣነ ገለ ካብ ባህለይ ገለ ኣይፈልጦን እየ ኣንበጣ ተይካ ሰብኣይ ዝገብረካ ነገር ቅድም ግበሮ። ሽዑ ተረፍ ገንዘብ ተሎ ቹባኻ እንደወላ ሓዞ። እቲ ገንዘብ ኣውሕዱሎም ኣይኮና ንሕና ንብል ዘለና። ንገንዘብ ናይ ኣሕዋቶም ሓላፍነት ወሲዶም ክዕቅብዎ ኣለዎም። ዋላ ንዕኦም ክኾኖም ማለት ንሓዎም ክመልሱ ድይኮንኩ ንብል ዘለኹ። ንፉዕ ሓውካ ተለካ ዋላ ወስድኮ እንዶ 200 ትቦ ተነይርካ ሰብኣይ ተኮይኑ ክገብር ዝፍትን ተኮይኑ ክልወጥ ዝደሊ ተኮይኑ ዋላ 300 ተጌርካ ኣለካ ዝበለፀ ንንፉዕ ኣንፍዓዮ ፀገም የብሉን። ወስድኮ ምክንያቱ ሓውካ ብዝዓበዮ መጠንስ ናትካ ሞራል እውን ሓፍ እዩ። ሓውኻስ መካኒክ ተማሂረ እንተይድካ ገለ ነገር ከዓ ሒዘ ኣለኹ እዚኣ ከዓ እመሃር ኣለኹ እንተይድካ ተን ትሰደን ዘለካ ዛንታ ከማ ንፍጠር ኣባኻ ናብኡ ካብቲ ሰዲደልካ ኣለኹ ተቐበለን ትብሎ ሓደ እንዳ ቡን እንዳ ቢልያርዶ እንድውዕል ተኮይኑ እንታይ ኢልካ ክትዕልሎ ትኽእል? መፅኤና ካዶ ጥራይ ኢኻ ክትብሎ ትኽእል። እወ መፅኤን በቃ ቴንኪዩ ገለ ብለካ ወዲኻ ኣላ። ዋላ ዛንታ ክትፈጥር ኣይትኽእልን ኢኻ። ገዛ እንዲ ድውዕል ዘሎ ካበይ ምፅኢኻ ክትዕድል? እንታይ ኢኻ ክዕለካ? ዋላ ክዕልለካ ተበለስ ክላ እዛ ዓዲ ሰልችና ገለገለ እዩ ክብለካ። በቃ ስኻ ሓወይ ኣለ ኣለኹ እናበልካስ ሞራልካ ዝሰብር ዕላል እዩ ሒዙ ከዓ ክመፀካ። ሕጂ ዋላ ንዕኡ ንዕላል ንክኾኖ በቃ ምውዓል እዩ። ካብ ገዛስ ዋላ ርሒቕካ እንተውዒልካ ኢኻ ዋላ ነታ ገዛኻ ንክትፈትዋ እኮ ርሒቕካ ክትውዕል ኣለካ። ካብኣ ወፂኻ ኣብ ዝወዓልካዮ መጠን ኢኻ እኮ ገዛኻ ናፊቕካዮ ትምለስ። ሕጂ ክንደይ ሰብ እኮ እዩ ዝብኢ ተቐይሩ ዘሎ። በዓል ዩጋንዳ እኮ ቀትሪ ጠቕሊልካ ለይትሪኦ ለይቲ በቃ ናይ ዝብኢ ባህሪ እኮ እዩ እዚ። ዝብኢ እኮ እዩ ለይቲ ይወፅእ ቀትሪ ኣቱ እምበር ሕጂ እዚ ከምዚ ሞድሓር ከዓ ከም ዝብለካ ሞራል እውን ዘይክህልወካ ይኽእል እዩ። ንምንታይ ሞራል ተሓዊልካ ኢኻ ትመፅእ ኣለካ። ዋላ ዛንታኻስ ፅቡቕ ኣይመፅእን እዩ ምስቲ ግብርኻ። ንስኻ ከም ሰብ መን ኢኻ? ናትካ ፐርሰናሊቲ ብሓደ ሓውኻ ትሰደዶ ጌርካ ኣብ ደሓን ዝኾነ ባር ክትረአ ክዳንካ ገለ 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 ከተፅርስ እዩ። ወላ ነቲ ናትካ ሞራል ክትንክፎ ክኽእል ኣለዎ። መን እየ ኣነሲ? ተረዲእካ? ሕጂ ግን ንምንታይ እዩ ተኢልካ እዚ ኩሉ ኣኪብካ ደሚርካ ንዕኦም መዋፅኦም ስለ ዝኾነ እሶም ክዓብይሉ ዝኽእሉ። ሓደ ሰብሲ ነብሱ ብዘዕበዮ መጠን ገዝኡ ሕጉሳት፣ ሓዋላይ ሕጉስ፣ ንባዕሉ ርእሱ ይዓቢ ኣሎ። እንደገና ከዓ ካብ ርእሰ ምትሓት ይድሕን። ብኣታ ነዳ መካኒክ ክኸውን እባ ክእል እየ፣ ፋግሮ ዳ ይኸውን ኖርማል እንድዩ ገለ እንድዩ ኢሉ በቃ ንነብሱ ሞያ ኣኪብላ ተፀኒሑ ርእሱ ቅኒዕ ኢሉ ከይድ ኣብ ዝኾነ ቦታ። ኮፍ ዝበልካዮ መጠን እዩ ርእሰ ምትሓትካ እናዓበየ ዝኸይድ። ኣይክእልን እየ ዝብል ኣብ ርእስኻ ዝመላለሰካ መዓስ እዩ? ናይ ዘይምኽኣል ኣክት ክትገብር ምጀመርካ። ኣብ ስዒካ ኮፍ ኢልካ ዝወዓለ ኮፍ ክትብል ምጀመርካ። ኣእምሮኻ ናይ ኮፍ ኮይኑ እዩ ዘብል፣ ናይ ምስራሕ ኮይኑ ስለ ዘይትረኽቦ። ሕጂስ ንዕኦም ፅቡቕ ብምዃኑ እናፈለጥካ እዩ ትርኢቶ ክወሃብ ዘለዎ። ከምዚ ነዚ በዛ ሓዋላይ ዘሎ ንክጥዕሞ ገለ ዘይኮነስ፣ ኣይ እሞ ንሓውኻ ሓላፍነት ኣለና። የስ፣ ንዓና ተጥዒምና ናይ ኣሕዋትና ጣዕሚ እዩ ናትና ጣዕሚ፣ ናትና ሕልፈት ናቶም ሕልፈት እዩ። ናትና ፅቡቕ ኣሽንኳይ ናቶምስ ናይ መተዓቢትኻ ከማን ትፈትዎ መተዓቢትኻ ኣለካ ተኮይኑ ናትካ ፅቡቕ ሲ በቃ ናቱ ፅቡቕ እዩ ዋላ ሓንቲ ድሕሪ ክሳብ ቢልካ ግን ሕጂ ንክንክልክሎም ወይ ንሕና ንህሰ ኣለና ገለ ክስቲ ዘይኮነ ሲ እሶም ዝዓብይሉ ብዝኾነ ብማን ብገለ ተኣምርሲ ዝፍጠረሉ ባይታ ንዕኦም ንክሕሾም ቅድም ማለት እዩ። ነቲ ዝሰምዕ ቤተሰቦም ሓዎም ገለ ከዓ ባህብሎ ንክብለካ ኢለ እየ። እዎ፣ ኖ፣ ኖ፣ ፅቡቅ ኣለካ ጆኒ። ግን ኣብዛ ዝበልካያ ዋላ እታ ምናልባት ትስገር ዘላ ኮይኑ ዝስምዓኒ፣ ንሕና እውን ባይ ዘ ወይ ጆኒ ንህሰ ኣለና። ሰብ ድማ እዚ ድማ ከስተውዕሎ ኣሎ። ንኣብነት ሕጂ ኣነ እንታይ ኣደላ ናተይ ቶፒክ መሲልኩም ናተይ ርእይቶ፣ እቲ ኩሉ ሰብ ኣልይዎ እዚ ክትብሎ ዝፀናሕካ ተገይርዎ እሱ ካልእ ዝበለፀ ነገር እዩ። ኣብዚ ግን ክርስሳዕ ዘይብሉ ብዘይ ፍቓድ ናትካ፣ እዚኣ እታ ኢምፖርታንት ኮይና ሰብ ተሸግር ዘላ ሕጂ። ከም ዝበልካዮ ጆኒ ዓርከይ ሃንደበት ንሊብያ ሲ ንመን ተኣማሚኑ እዩ ዝመፅእ ዘሎ ዝብል ሕቶ ክምለስ ኣለዎ። ሕጂ እታ ዓንተወ ጆኒ ዝበልካያ እሳ እያ ትመፅእ። ገሊኦም ዋላ ናብራኻ እንዳፈለጡ ህይወትካ እንዳነገርካ እንዳማረርካ እንዳሰምዓትካ ከላ ሓፍትኻ ጥር ኢላ ሊብያ ትመፅእ ተኮይና፣ well, there is something wrong ማለት እዩ። ስለዚ ሕጂ ከምታ ጆኒ ዝበልካያ፣ ገለ ነገር ከተዕርየስ ጨካን ኮንካ ኢኻ ተዕርዮ ዝበልካያ፣ I agree with you። ከምኡ ኢና ኻ ክንብል ፀኒሕና ምስ ዳህላ። ሓደ ሰብ ሕጂ ንሕና ዋላ ኣብዚ ገሊኦም ሰባት ብጌጋ ዝርድእዎ ኣሎ። ንሕና ንኣፍሪቃ ዘሎ ሓውኻ ኣይትስደደሉ ይኮነን ናተይ ቋንቋ። ኣነ እውን ፈትየ ፀሊአ ይሰድድ እየ። ትሰደሎም፣ እስኻ እውን ከም ጆኒ ዝበልካዮ ሰብ እውን ክልምን እኮ ይደልዮን ኢኻ ሓውኻ። ግን እንዳሰደድካሉ ክንስኻ ግን ብዘይ ፍቓድ ናትካ ሃንደበት ንሊብያ መፅዩ 8,000 ክፈለለይ፣ 9,000 እባ ክፈለለይ ክብለካ እንተጀሚሩ ቀልጢፍካ ኣነ ከም ሜሮን ብናተይ ርእይቶ ክትጉስሞ ጥራሕ እዩ ዘለካ። ኣብ ብሎክ ሊስት ከተእትዎ ኣለካ። ወዲእካ ከምታ ዝኣተኻያ ባዕልኻ ውፃያ ትብሎ ትውዳእ። ምክንያቱ ክራይ ገዝኡ እንዳኸፈልካሉ ናብርኡ እንዳገበርካሉ እዩ ብዘይ ፍቓድካ ንሊብያ መፅዩ። ምሳኻ ተረዳዲኡ ንዝበለፀ መፃኢ ከምዚ ሓሲበሞ ከምዚ ግበረለይ እንተኢልካ ከምዚ ዝሓሸ ኣማራፅስ ንሱ እዩ ተኢልካ ተሰማሚዕካ ተጌርካዮ እዚ ካልእ ዛዕባ እዩ። ኣብ ኤሮጳ ዘለና ሰባት ዋላ ኣብዚ ሕጂ ሓደ ሓውና ተደጋጋሚ ዝፅሕፋ ዘሎ እንታይ ይብላ ኣሎ መሲልኪ? እዛ ኩላ ሰብ መን ከፊልላ ድያ ኣትያ ዝብል ዘሎ እዚ ሓውና ሕጂ I think ብዕድመ ንእሸይ ከይኮነ ኣይተርፍን። ንዓና ኣብ ጥዑም ግዜ ኢና መፂና ንሕና፣ ፕላስ ከዓ ብእስራኤል እዩ ተኸፊሉልና። ንኣፍልጦ ኮነካ ብእስራኤልን ኣሜሪካን እዩ ተኸፊሉሉ እዚ ኩሉ መንእሰይ። ብኤሮጳ ዝተኸፍለሉ ውሑድ እዩ። Try to understand። እስራኤል፣ ኣሜሪካ፣ ኤሮጳ ሓደ ኣይኮነን። እዚ ትሪኦ ዘለካ መብዛሕትኡ መንእሰይ ብኤሮጳን ኣሜሪካን፣ ብኣሜሪካን እስራኤልን ድፋጮም ሰትዮም ዝኸፈሉሉ እዩ። ደሓር ኣብ ናትና ግዜ ትኽ ኢልካ መፂኻ ኢኻ ትኣቱ ነርካ፣ መርከብ ትቕበለካ ነይራ። ስለዚስ ንእሽተይ ኢኻ መስለኒ፣ ህፃን ክትከውን ትኽእል ኢኻ፣ ሕርቃን ክህልወካ ክእል፣ ተረዳእ እንታይ ይብለካ ኣለኹ። ደሓር ንስኻ ክትመፅእ እንተደሊኻ ምስ ሓውኻ ተረዳዳእ ኢለ ኣነ እምበር ስቕ ኢልካ ኣይትምፃእ እዩ ዘሎ እቲ ምጉት። ኣይትምፃእ ኣይኮነን ዘሎ፣ ግን ምስ ቤተሰብካ ክትረዳዳእ ክትላዘብ ኣለካ እየ ዝብለካ ዘለኹ። ሃንደበት መፂኹም ንሰብ ሓዳሩን ናብርኡን ብሰንክኹም ኣሕዋትኩም ናብርኦም ሓዳሮም ይብትኑ ኣለዉ። ሓውኻ ደቁ እዩ ዘዕቢ እምበር ንዓኻ ኣየዕብየካን እዩ፣ ኣይወለደካን። ስለዚ try to understand። ሓውኻ ሰበይቱን ደቁን ክኣሊ ሓላፍነት ዘለዎ። ክራይ ገዛኻ ናብራኻ እንዳኸፈለልካ ተገምጢልካ ሃንደበት ንኤሮጳ መፂኻ 7 10 ሽሕ ክፈለለይ ኣይበሃልን እዩ እየ ዝብለካ ዘለኹ። እምበር ንኤሮጳ ኣይትምፃእ ዝበለ ሰብ የለን። እንተ ደኣ መንገዲ ኣሎ ምፁ፣ ፀገም የብለይን ኣነ። ግን ሊብያ ኣቲኻ ሃንደበት ናብራ ሰብ ትብትኑ ኣለኹም፣ ህይወት ሰብ ተማሩ። መዓት ሰብ ብሰንክኹም ነብሱ ክቐትል ቁሩብ ዝተረፎ ሰብ ኣሎ። ነብሶም ዝቐተሉ ኣለዉ ኣብዛ ዓዲ ትፈልጦም ኣነ ክልተ ቆልዑ ናቱ ንሽ ኣለዎ። ደው ኢላ ትበኽየልኪ፣ ደው ኢሉ በኽየልካ። መን ተበገሲ ኢልካ ተልካያስ ንመን ኣሚኑ ተበጊሱ? ኣብ ጁባይ ዘቐመጦ ገንዘብ ኣለዎ? ገሊኡ ከምዚ ጆኒ ዝበሎ እንዳነገርካዮ ናብራኻ እንዳፈለጦ፣ ኣሕ እዛ ወርሒ እዚኣስ ቁሩባ ተፀመመኒ እንዳበልካዮ፣ ሓንቲ ወርሒ ፀቒጥካ እንዳሰደድካሉ፣ ተጨፋጭፍካ እንዳሰደድካሉ እንዳነገርካዮ ሊብያ ዝኣቱ ተኾይኑ ሓውኻ፣ ሓውኻ ዘይኮነ እዚ ከምዚ ጆን ዝበሎ ናይ ሓዋላይን ተሓዋልን ዝምድና እዩ ዘለካ። ስለዚ ካብ ዝምድናኻ ክትጉሕፎ ኣለካ። ምክንያቱ ሓውኻ ንዓኻ የፍቅረካ ይሓልየልካ እዩ። ለባማት ኣሕዋት ከለዉ ኣብ ኣፍሪቃ ዓመታት ኮፍ ዝበሉ፣ እዚ ሓወይ ከይውፅዖ፣ እዚ ሓወይስ ምስኪናይ ኣብ ልዕሊ ናብርኡ እዩ ንዓይ ዝኣሊ ዘሎ፣ እዛ ኣብዚኣ ዝሰደለይ ዘሎ ተመስገን ኢለ ክሳብ ዝኾነ ዝኸውን ትዕግስቲ ክገብር ኢሎም ዓመታት ትዕግስቲ ዝገበሩን ትዕግስቲ ዝገበራን ኣብ ኣፍሪቃ ኣለዉ። ደሓን እዛ ወርሒ እዚኣ ተዘይብልካ ኣተኣኻኺለ ይሓልፎ ኣለኹ ዝብሉ መዓት ሰባት ኣለዉ ኣብ ኣፍሪቃ። መዓት ለባማት እኮ ኣለዋ ኣዋልድን ኣወዳትን። እዚኦም እዮም ኣሕዋትካ ዝበሃሉ፣ እዚኦም እዮም ቤተሰብካ ዝበሃሉ፣ እዚኦም እዮም ዝሓልዩልካ። ተረዲክን ኣለኺ? እንዳ ፒሳን እንዳ በርገርን ትሓድር ጓል እንታይ ብኸመይ እዚኣ ሓፍትኻ ትኸውን? ካብ ዘይብሉ ቤተሰብ እንዳሰደደሎም ከሎ ገዛ መግቢ ከይሰርሑ እንድሕር ፍሪታታ ዝምስሑ ቅልዋ ዝድረሩ ኮይኖም ሽዑ ወርሒ ከይኣኸለ ስደደልና ዝብሉኻ ኮይኖም እንታይ ማለት እዩ እዚ? ስለዚ ሰብ ምስ ስድርኡ ከይተረዳድአ ዝመፀ ሰብ ንዓኻ ኣብ ሓዊ ዘእትወካ እንድሕር ኮይኑ ንስኻ ኸ ነቲ ሓዉ ባዕሉ ክስሕና ክትገድፎ ኣለካ። ናተይ ርእይቶ እዩ ከም ሜሮን። ተዘይኮይኑ ግን ንሕና ከዓ ድሕሪ ሕጂ ንምምራር ዝኸውን ግዜ የብልናን፣ ንምጭካን ዝኸውን ግዜ እዩ ዘለና ድሕሪ ሕጂ። Because we can't, it's too much። ኣብ ኤርትራ ስድራኻ ባዕልኻ ትኣሊ፣ ኣብ ኣፍሪቃ ዘሎ ዘመድካ ባዕልኻ ትኣልዮ፣ ኣብ ኣፍሪቃ ዘሎ ሓውኻ ባዕልኻ ትኣልዮ ተኾንካ ክንደይ ስድራ ቤት ኢኻ ክትኣሊ ንስኻ? ኣብ ኤሮጳ ንወልዶም ዘለና ቆልዑ ደቅና ኣብ ባንኪ ክንደይ ንገድፈሎም ኣለና ገንዘብ? ክንሓስብ ኣለና። It's time። ክንደይ ባንኪ ትገድፈሉ ወድኻ ሎሚ ክሳብ ወዲ 18 ዓመት ዝኸውን ክንደይ ተቐምጠሉ ባንኪ ኣብ ኤሮጳ ተለኻ? እስኪ ንሕሰብ። ሰለስተ ኣርባዕተ ደቅኻስ ከክንደይ ኢኻ ክትገድፈሎም ፅባሕ ንጎ ምስ ኣረግካ? ኖርማሊ ኤርትራዊ ተኾንካ ናቲን እዩ። ምክንያቱ ሚልዮን ዝሕገዝ ሰብ ኣለካ። ካብ ኣፍ ደቅኻ እንዳመንጠልካ ክንደይ ሰብ እያ ደቃ ሒዛ ኡርላው ትኸይድ ኣብ ኤሮጳ ቫኬሽን ትኸይድ? ካብ ናይ ደቀን መንጢለን ኣሕዋተን ዝኣልያ ኣሕዋት ኣለዋና። ለዚ እንታይ እየ ዝብል ዘለኹ ኣነ? እዚ ጭካነ ኣብ ጭካነ እንድሕር ኣሎ ኮይኑ ሓውኻ ጭክነልካ ተሎ ንስኻ ጭክኖ ኣለካ። ተወዲያ። ከምዛ ጆኒ ዓርከይ ዝበላ ገለ ነገራት ከተዕሪ ተኾንካ ጨካን ክትከውን ኣለካ። ንሰብ እታ ኩዕሾ ትቐብሎ። ክፍትኖ ኣለዎ እቲ ሰብ ሜረ ሓወይ። ሰማዕ ምሳኻ እቲ መረረስ ክፍትኖ ኣለዎ እቲ ሰብ። ጭካነ ከማን ኣይኮነን፣ ምስ ሪያሊቲስ ክገጥም ክኽእል ኣለዎ። ንስኻ ህይወትካ ባላሽኻ እንዳሓገዝካዮ ከለኻ እንድሕር ኬር ደይገብረልካ ኮይኑ እንድሕር ንብኣኻ ደይግደስ ኮይኑ ሲ እቲ ሰብ እንታይ ኮይኑ እዩ ኣይተረድኦን ዘሎ እቲ ሪያሊቲ፣ እቲ ትነብሮ ዘለኻ ናብራስ ኣይተረድኦን ማለት እዩ። ጭካነ ኣይኮነን፣ ምስ ሪያሊቲ ክገጥም፣ ንዑ እውን ሰብኣይ ክኸውን፣ ንዓ እውን ሰበይቲ ክትከውን። ምክንያቱ ዕድሚኡ ዝኣኸለ ሰብ እንድሕር ደኣ ኮይኑ ሓላፍነት ናይ ነብሱ ንዑ እዩ እኮ ዝምልከቶ። ኣብ ልዕሊ እዚ ኢኻ ትገብር ዘለኻ። ጽቡቕ እዩ ትገብሮ ዘለኻ እኮ ምሕጋዝካ። ንስኻ ትሕግዝ እንድሕር ኣለኻ ከም ግቡእኻ ገይሮም እንድሕር ወስድዎ ኣለዉ ኮይኖም እንታይ እዮም ድብሉኻ መሲካ ኣብዚ ምትመፁ? እንታይ ዶ ጌርካለይ ኢኻ ድብሎም ኣለዉ። እንታይ ዶ ጌርክለይ ክብል ኣብ ዕዳ ኣትያ ምስ ሰብኣያ ተፋሓፊሓ ወርቃ ሸይጣ ገለ ገይሩ ተለቂሑ ዝኸፈለሎም ሓዎም ኣብዚ ምስ መፀ ከምሳኻ ፍቕሪ ገብሩ ድዮም መሲልካ? ብላዕሊ እዮም ዝኾኑልካ። ክንዲዚ ዓመት ጌርካስ ገንዘብ ዘይብልካ ብልዎም። ኣብዚ ከምላ ፅሕፍ ፀኒሓ ሓንቲ ሓፍትና ሓደ ሓደ ፀሓፉ ከም ዝበልኹም እንታይ ዶ ጌርካለይ ኢኻ ብልዎም። ሓደ ሓውናስ ደም እዩ ነቢዑ ተምሃራይ ኮሎ እዩ ሓዊ መፂኡ ሜሮን ሓወይ እቲ ናይ ገንዘብ ናይ ትምህርቲ ተለቅሖስ ንዑ ሰዲድሉ ተረዲኻኒ? ክንደይ ከፊሉ ምፅዎ ኣብዚ ምስ መፀስ ብላዕሊ ኮይኑሉ ንዕኡ ሰላም ናይ ዝገን ከማን ኣይብሎን እዩ። ፋራ እዩ ተሓዉ ፋራ ማለት እዩ ተረዲኻኒ? ተቆጫቂጩ ንዑ እዩ ሰዲድሉ እቲ ናባብሩስ ወላ ሓንቲ የብሉን። ገዙ ምስ መፀ ምስ ረኣዮስ እንታይ ዓይነት ናብራ ዲኻ ትነብር ኢልዎ በቃ ብድሕሪ ተባኢሶም ሕርር ኢለ ኢልካ በቃ ኩምትር ኢሉ ልቡ ኣነ እዚ ኩሉ ተለቂሐ እዚ ኩሉ ቢለ ሰዲደሉስ ምስ መፀስ ንዓይስ ኒዕቕኒ ዓብ ሓዊ እሱ እቲ ሓደ ንእሽተይ ከርተት ኢሉ ይመፅእ ሲ ሕጂ ኣብዚ ምስ መፃኹም እውን ሰብ ሓጊዝኩም እውን መብዛሕትኹም ሲ ምስ ዝሓገዘኩም ሰብ ኢኹም ትበኣሱ። እንታይ ዶ ጌርካለይ ኢኻ ገለታት ገለገለ መፅእ እዩ እዚ ምምፅኡ ዘይተረፎ እቶም ሓገዝቲ እቶም ትኽእሉ ሓግዙ እቶም ዘይትኽእሉ ግን you have to understand one thing ሓደ ወዲ ሰብ ናይ ነብሱ ሓላፍነት ልዕሊ 18 ተኮይኑ ናይ ነብሱ ሓላፍነት ኣለዎ። ትዝከኣለካ ትገብር ልዕሊ ዝከኣለካ ንክነብር ሓግዞ ንመጋየፂ ኣይተሓግዙ። ካብ ኩሉ እዛ ንሕና ሎማዓንቲ ክንዛረበላ ደልና ደልና ከይተሰማምዐ ምሳኹም ብሓይሊ ኢድኩም ጠውዩ ብላክሜይል እኮ እዩ። ንሊብያ ከይዱ ኣብዚኣ መውት ኣለኹ ሓግዘኒ ዝብለካ 7,000 ትኸፍለሉ ይወስድዎ ይኣስርዎ 2,000 3,000 ክፈል ትበሃል መይስካ 7,000 ክፈል ትበሃል። እዚ 10 ገለ መለ ዳርጋ 20,000 ዝበፅሕ ዘሎ ናይ ምኽፋል ብሓይሊ ዘኽፍለካ ዘሎ ሓውኻ ክበሃል ይከኣል ድዩ? ይፈትና ከም ሰቡ ኣብታ ሊብያ እንታ ከም ፀኒሑ ሓደ ሓውና ባዕለይ ሰሪሐ እየ ኣትየ ኢሉ ካብ ሊብያ ባዕሎም ሰሪሖም ዝኣተዉ ሰባት ኣለዉ። ካልኦት እንድሕር ሰርሑ ኣለዉ ኮይኖም ንሱ ከዓ ከም ሰቡ ተበላሒቱ ሽግር ክምህሮ ይምሃሮ ሽግር ትገድፎ ማለት እዩ። እዚና ንብል ዘለና እቶም ከይተሰማምዑ ድመፁ እቶም ተሰማሚዖም ተቋፂርኩም ንሓውኹም ዓመት ዲኹም ወላ ዓመትን ፈረቓነት ገንዘብ ክእክቡ 2 ዓመት ዲ ከድልዮ ተፀቢኹም ብዓቕሊ ትመፁ ዘለኹም ካልእ ሕቶ እዩ። ንሱ ጌርካ እውን ሰልጠካ ማለት ኣይኮነን። ትመውት ትኽእል ኢኻ ኣብ ባሕሪ እኮ ነዚ ሪስክ እዚ ከዓ ትሓስብዎ ኣለኩም። ምስ ኣተኻ እውን እኮ ዘለክ ፀገም ከዓስ ምስ ኣተኻ እውን እኮ ኣብዚ ኤሮጳ ካ ሎም እኮ ውሕስነት የብልካን። እሱ ካሎ ሽግር ከዓ ዝገደደኻ ሶ ብዝኸድካዮ ሎምሲ እሾኽ ይውን ዘሎ እቲ ዝበልክዮ ዓብዪ ገጅፍ ዘረባ እንታይ ጌርካለይ ዲኻ ንመን ኢልዎ እዩ? በቃ ከምዚ ንሕናሲ ገንዘብ ካብ ሰማይ ዝወርደና እዩ ዝመስሎም። እንታይ ጌርካለይ ዲኻ መንዶ ቁሊሕ ኢልኒ እዩ? እዋ ኣነ እኮ ይወለድኩኹን ብፀይቲ እዋ እንታይ ዲኻ ሕጂ ፀገም ዘለክኸ ከም ግቡእካ እዮም ዝሓስብዎ። ግቡእካ በቃ ሃገራዊ ኣገልግሎት ናይ ድመስሎም ሃገራዊ ኣገልግሎት ናትካ በቃ ግቡእካ። ሕጅስ ዋላ እቲ ፀገምሲ እቲ ምስጋና ዋ ስምዕነት እንዳፈራርሐ እኮ እዩ ዝብለካ ኣሎ። ሓፍትኻ እኮ እንዳፈራርሐት እኮ እያ ስደደለይ ትብለካ። ኣታ ትሰደለይ ኣይትሰደለይ እንታይ ካብ ሓሊፍካ እንታይ ክትገብር ኢኻ ትብለካ። ሓውኻስ ትሰደለይ ኣይትሰዶን እንታይ ኣለካ ዲኻ ሓሊፍካ እንታይ ክትገብር ኢኻ ኺድ እንዶ ዋላ ግደፎ ባዕልኻ እንዶ ትፈልጥ ትብለካ። ብላዕሊ ኮይና ናብ ስድራ ደዊሎም ጠርዑ ሽዑ ወሳይ እዚኣ ናብ ስድራ እኒኦም ጠርዑ ድሓር ወድኻ ከምዚ ገይሩ ንብለዋ ነዲኻ ገለ ሳይ ሰብ ፀላእ ደሎ እኮ ኖ ግን እዛ ዳህላት ዝበልክያ ናይ ብሓቂ ንፈልጥ ኣላ ማወደይ ሳያ ምላኣልካ ሓሲበሲ ኣሕዋት እዮም ኣብ ትምህርቲ ከሎ ተሓውሲ ተለቂሑ ምፅኦ ናይ ክሳይ ገይሩ ከፊሉሉ መቸም ናይ ሓዉ ልቓሕ ክሳብ ልዕሊ 5 6,000 ዶላር ተለቂሑ ተለቂሑ ምስ ኣምፅኦ ኣትዩ ተሓዉ ሕጂ እቲ ከማእዝኖ ፈቲኑ ምክንያቱ እቲ ብኣፍሪቃ ሒዝዎ ዝመፀ ልምድታት ኣለዎ ከተዕልል ቴሌፎን ተሓድር ገለ ክሳዕ ወጋሕታ ንጎ ትድቅስ ኢሎም እዩ ድመፅኡ እቲ ከዓ ንዓባ ተመሃር ንዓባ ገለ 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 ተበሎ ሕጂ ምስ ምንታይ ኣተኣሳሲርዎ እንተ ንዓ ከም ዝግበር ኢሉ ከማእዝኖ ዝበለ ናይታ ከፊልካ ድምፃኻለይ ክመልሰልካ እኮ ክእል እየ ናብኣ ገፁ እዩ። ትእዘኒ ኣለኻ ዓይነቱ። በቃ ስለ ከፊልካ ድምፃኻ ነዲኻ ትእዘን ትመስል ከምኡ በዚኣ ናይ ብሓቂኦም ዘይተሰማምዑ ገለ ተኮራርዮም ሕጂ እቲ ሓዉ ዋላ ተኮራርዮም ተቢሎም እዮም ሕጂ ርእዮ እቲ ሓዉ እቲ ሓድሽ ድመፀ ዜሮ ኢሉ ጀሚሩ ሂወት ኣብዛ ዓዲ እቲ ቅድሚ 3 ዓመት ገለ ድመፀኸ 6,000 ዕዳ ጀሚሩ ሂወቱ ናይቲ ዕዳ እያ ትጅምር እቲ ዜሮ እዩ ድጅምር ኣብ ዜሮ ኮይኑ እዩ እንታይ ገባርያኻ ገለ ገለ እዩ ድብል ዋላ ሓንቲ ሂወቱ ኣባላይ ተረዲእካ ዋላ እቲ ካብ ዕዳ እዩ ጅምራ ዘሎ ደይፈልጦ ዕዳ ወርሒ ወርሒ እዩ ዝኸፍል ነቲ ከምፅእ ኢሉ ዝገብሮ ዋላ ሕጂ ሰብ ብልምድታት እዩ ዝዝወር ከምዚ ምዒድካ ገለ ገለ ከተዕርዮ ሓደ ሓደ ዘይትኽእለሉ ግዜ ብኸምኡ ኢና እቲ ጭካነ ድዩ ዋላ ተሲርካ ኢኻ ነገራት ተዕርዮ ገይረ ንብል ሲ ሓቅኻ ኢኻ። ምኽሪ ቀሊል ኣይኮነን። ምኽሪ ሰብ ክመክር እኮ እዩ ድውዕል ደርከበ ክምዕደካ እኮ ክእል እዩ። እቲ ሰብ ግን ልምድታቱ ኣሚ ሰብሲ እንታይ ልምድታት ኣለዎ ብኡ እዩ ዝዝወር ኣብ መዓልታዊ ህይወቱ። Yes, I agree. ሕጂ እንታይ ዓይነት ልምድታት ክፍጠር ኣለዎ ብምንታይ ኢኻ ተብሎ ተይልካ ሓደ ፌር ዝኾነ ቅድም ነገር ክቐመጥ ኣለዎ ከም መበገሲ ክኾነና ዝኽእል ንኩላትና ንምንታይ እዮም ልዕሊ እቶም ኣዕቂቦሞም ዘለዉ ዓዲ ገንዘብ ዝቕበሉ ዘለዉ እዚኣ ክትምለስ ኣለዋ። ኣብ ዩጋንዳ ሓደ ሰብ ክንደይ ይኽፍል እዚኣ ብንፁር ክትምለስ ኣለዋ። እንታይ በሊዑ ከዓ ይወፃ። ኣብ ኢትዮጵያ 4,000 ይወስዱ እንተ ኣለዎ ኮይኖም ተሽርፋ ብዶላር 10,000 ዶክተር ይወስድ ኣሎ እንተኮይኑ ክንደይ ኮይና ኣላ ብዶላር ማለት እዩ እዚኣ ተሽርፋ። 100 በላ ድሓን። ሕጂ ሽማ ፅሒፋ ዘይትኽእል ሓፍትኻ ካብ ዶክተር ኣብ ኢትዮጵያ ዘሎ ትበልፅ እያ። ኣብዚ ዲል ክትገብር ኣለካ። ንምንታይ እያ እዛ ቆልዓ እዚኣ ክንዱ ትወስድ ዘላ? ሕጂ እስኻ ኢኻ መገዲ ናይ ባራትን ናይ እንዳ ሻህን ምዝንጋዕ እንትኸውን ዘለካ። ብሰንኪ እስኻ ዝኸድካዮ ጌጋ እያ እዛ ጓል እዚኣ ባር ትረአ ዘላ። ምክንያቱ ተረፍ ገንዘብ ኣለዋ ተኮይኑ ገንዘብ ማሳድ ይሃረምካሉ ገንዘብ ሲ እንታይ ይገብረካ? ክጠፍኣኩም ኣይክእልኒ። ዘይናትካ ገንዘብ ዋተዓብደሉ ገንዘብ በቃ ናብ ዕብዳን እዩ ዝወዘካ። ኣመፃፅኡ ዘይትፈልጦ ገንዘብ ተኾንካ 99 ካብ 100 ኣበይ ከይደ ክዘናጋዕ እዩ ዘብለካ። ናብ ባዕሉ እዩ ዝደፍኣካ። ናትካ ጌጋ እውን ኣይኮነን። ናይቲ ዝቕልበካ ዘሎ ወይ ናይቲ ዘምፃልካ ዘሎ ክስታይ እዩ። ሕጂ ዲል ዕላል የለን ንብል ዘለና፣ ዛንታ የለን ገለ ንብል ዘለና። በቃ መምሃሪ ይከውን ነይርዎ። ሕጂ መንእሰያት ብዙሓት ኮይኖም ንምንታይ እዮም ቢራ ዝሰትዩ ዘለዉ? እዚኣ ክትምለስ ኣለዋ። ተኣኪቦም መስተን መስተን ምልእ ደቂ ደቂ ቢራስ ናይ ሰርቫይቫል ሕቶ ኣይኮነን። ንስኻ ንሓወኻ ብቢራ ሕቶ ክትምልሰሉስ ኣይትግደድን ኢኻ። ንስኻ ማይን መግብን ከይስእን ጥራይ እዩ ናትካ ሓላፍነትካ። ሕጂ እቲ ትርኢትካን ግብርኻን ሲ እሱ እኮ እዩ ደዛርበና ዘሎ። ሕጂ ኮይናዮ ዘለናን ክንኮኖ ዘለናን ንምንታይ ከምኡ ኮይኑ እንተኢልካ፣ ሕጂ ክትሓስብ ካብ ዘይምኽኣል እዩ። ዋላ ሕስብ እሞ ዊስክና ከዓ ኢድካ ተሓፂብካስ እንታይ ክትርጉማ ይኽእል ሶሳይቲ ክትጠፍኣካ ይትኽእል እያ። ነዚኣ ቪድዮ ትዝርግሕ ማሰ ከም ሰብ ቁሩብ ሕልና ኣለካ ገለገለ ተሓፅብ እሞ ተሓቢእኻ ከደይ ትሕፀብ። ሓቢእካ ደኣ እሞ ትርጉም ዘይብላ። እታ ዕላማ እንታይ ድያ? ሕጂ ኣለና ካብታ እኮ እዩ። ካብ ምንታይ እዩ ድመፅእ እንተኢልካ ካብ ርእሰ ምትሓት። ምክንያቱ ራእይ ይብሎምን ዕላማ ይብሎምን ገለ ንሕና ይሓገዝናዮም ናቶም ጌጋ እውን ጥራይ ከይኮነ። ማሲ ከም በቃ ከም ህፃውንቲ ቆልዑት ብቐሊሉ ሕቶኦም ተመሊሱ። ሰብኡት ክኾኑ ዘይገበርናዮም እውን ንሕና ኢና። ጉቦኦም ባዕሎም ክምልስዎ ገለገለ ሕቶታት ናይ ህይወቶም ባዕሎም ክምልሱ ኣይገደፍናዮምን። 300 ዶላር ተይብካ እኮ ካብ ጫፍ ንጫፍ ሕቶኡ መሊስካሉ ማለት እኮ ኣብ ኣፍሪቃ። እንታይ ኮይኑ እዩ እሞ ንህይወት እሱ ዋጋ ከፍለላ? ከፊልካ ወዲእኻ ኢኻ ስኻ። ሕጂ እዚ እታ ሓንቲ ክትምለስ ዘለዋ እግባእ ድዩ ቅድም እቲ ትሰደሉ ዘለኻ ንሓውኻ ድዩ ንሓፍትኻስ ይግባእ ድዩ? ዋላ ፀሓፎ እንዶ ኮሚደረ ሽጉርቲ ገለ ዩጋንዳ ዘሎ ጎግል ኣቲኻ ድዩ ዋላ ንሓደ ጥዑይ ሰብ ሓቲትካ ኩሉ ፅሒፍካ ወዳእዮ እሞ ንሓደ ሰብ ክንደይ ድንሽ የድልዮ ክንደይ ገለገለ ወድእ። ገዛ ክራይ ምስ ካልኣይኪ ተቐምጥ በሎ። ምክንያቱ ኣብ ኤርትራ ሰብ በብሓሙሽተ ብሽዱሽተ እዩ ዝቕመጥ። መን እዮም ገገዛ ናይና ንሕዝ ኣይተሰማማዕኹም ገለገለ ተይልካ እዚ ሓላፍነት ናይ ህይወቱ ዘይምኽኣል እዩ። ምስ ሰብ ክነብር ኣይክእልን እየ እንተኢላትካ ክሰማማዕ ኣይክእልን እየ እንተኢላትካ ኣብ ህይወት ክዳ እንታይ ክትገብር ትኽእል በላ። ኣብ ህይወት ነዛ ነብስኽስ እንታይ ክትገብርላ ትኽእል በላ። ምስ ሰብ ኣይሰማምዕን እንተኾንኪ ዝኾነ ነገር ሰሪሕኺ ኣብ ህይወትኪ ሰርቪስ ንህይወትኪ ንነብስኺ ዝኾን ክትገብሪ ዘይትኽእል ገለ ኣብ ህይወትኪ እንታይ እጃምኪ ብዛዕባ ንህይወትኪ እንታይ ትገብርላ ስኽ በላ። ኖ ቃል ሓንቲ ወላ ሓንቲ መልሲ ኣይኮነን። ሕጂ ትሕቲ ዕድመ እንተኮይና ጥራይ ኢኻ ስኻ ካብ ጫፍ ንጫፍ እዚ ከማን ትመሃር ተላ ትሕቲ ዕድመ ንብል ዘለና ትመሃር እንተላ ሓላፍነት ትወስደላ። እሳ ቀሲና ትመሃር ኣነ ከዓ እዚ ሓላፍነት ክወስዶ እየ ክትብል ትኽእል እያ። ሕጂ እቲ ንብሎ ዘለና ኣቦ ገዛ ኩሉ ግዜ ድብል እንታይ ድዩ ሜሮን ኣምሲኻ ተመፂኻ በቃ በቲ ደምሳኻ ይሕደር ብለካ። መቕፃዕቲ እዩ። በቃ እዚኣ ምክንያቱ ምስ ናቱ ስብእነት ምትእስሳር ኣለዎ። እስኻ ምሲኻ እታ ገዛ ተኣቲኻ ክልተ ሰብኡት ክቃደዉ ኣይክእሉን እዮም ኣብ ሓደ ገዛ። ኣቦኻ ዋላ ጉቢዝካ ከለኻ ኢኻ ትፈርሖን ትስከፎን። ነዴኻ ዋላ ሓንቲ ኣዴኻ ዋላ ክንዲ ድበደልካ በዲልካ ገለ ያስ ኣደ ኦኬ ፍቕሪ እያ ከምዚ ኢሞሽናል ገለ ክስታየን ዋላ ኣታብ ገለ ዶ ኣትዩ ክኸውን ክትብል ገለ ስለ ትሓድር እውን ተዓፅያ ማዕፆ ይትዓፅወካን እያ። ኪድ በኣ ጌርካ ገለ ከምኡ ይኮነ እቲ ናተን ኔቸር። ሰብኣይ ኮንካ እዩ ሽግርካ ድፍታሕ ንብል ኩሉ ግዜ እንታይ ኣይላፀን እየ ዝበለ ቁማል ብልዓዮ ኣካይዳ ክትከይድ ኣለካ። ምክንያቱስ ካብ መከራ ዝመክሮም እዚ ንብሎ ዘለና 100 ዶላር እኹል እንተኮይኑ ንምንታይ 300 ይስደድ ኣሎ? ከም ሶሳይቲ ተፃርዮ። ተረፍ ናብ ቢራ ጥራይ ዝመርሓካ ተረፍ ገንዘብ ድሕሪ ናይ ኣስቤዝኦም ዘሎ ተረፍ ገንዘብ ናብ ቢራን ናብ ዘይሰራሕካዮ ቁልዋ ምብላዕን እዩ። እዚ ከዓ ዲስፕሊንካ ረኪስካ ዝግበር ዘሎ ዕብየት ኣይኮነን፣ ዝዕንወት እዩ። ሓደ ሰብ ንባዕሉ ምግቢ ክገብር ዘይክእል ተኮይኑ ፓርቲ ናይ ስንክልና እዩ። ዓራቱ ዘይንፅፍ ተኮይኑ ገለ ከምኣ እናበለት እያ ትምዕብልታ ኩላ ክሳይሲ እታ 1% ትብል ናይ ዲስፕሊን ክሳይ ዓራትካ ዘይምንፃፍ በቃ ጌጋ ተባሂሉ እዩ ክፀሓፍ ዘለዎ። ምግባ ምስሓ ሰሪሓ ወይ ምስሑ ሰሪሑ ዘይምብልዑ ጌጋ ተባሂሉ እዩ ክምዝገብ ዘለዎ። ከም ጌጋ እዩ ክብል ዘለዎ። በቃ ከም ነውሪ። ምክንያቱ እዚኦም ንዑ ኢሎም ደበሉ ይኮኑ። እዚኦም ሰሪሖም ዘምፅዎ ገንዘብ ኤክስትራ ብዘለዎም ገንዘብ ገይሮም ኣይኮኑ እንዳሻህ ድረኣዩ ዘለዉ። ዛንትኦም ከምኡ ይኮኑ። ድሓር ከዓ ኣብ ዓይኒ ሰብ ክኣትዉ ኢኻ ከዓ ትገብሮም ዘለኻ ሜሮን። ዓይኒ ሰብ፣ ሰብ ዝሓምዮም እዚኦም ኣለዎም፣ እዚኦም ገለገለ ኣብ ቅድሚ ድኻ ኮንካ ገንዘብ ከዓ ኣይትፍቀድ ዝበሃል ኣሎ። ጥበብ ከማን ክመሃርሎም ዋላ 200 ዶላር በዛ ሓቢኦም ንሓደ ዩጋንዳዊ ከይዶም ክልምንዎ ኣለዉ። ንሓደ ዩጋንዳዊ ናይ መግቢ ባበጃኻ ተለካ ክብልዎ ኣለዎም። ክወሃሃዱ ኣለዎም። ነቲ ሶሳይቲ ዝምስጦ ዕላል ከዓ ካብኦም ክኸዱ ኣለዎ። ንሕና እውን ዘለና ይብልናን ዝመስል ዛንታስ ክትምህሮም ኣለካ። ኣለዎም እናተባሃልካ ትሕመ ተለኻ፣ ዋ፣ ክሳድካ ክበትኮኻ እዮም፣ ንቴሌፎንካ ክወስዱ ገለ፣ መንግስቲ ምቕያር ገለ እዮም ዝፅበዩ። ሓደ መዓልቲ ህድን ኣቢሎም፣ ዝኾነ ዓይነት ሓደጋታት እውን ሲ ከብሉልካ ይኽእሉ እዮም። ሕጂ ነቲ ከይድካዮ ዘለኻ ሶሳይቲ፣ ሜሮን ኣብ ጀርመን ልዕሊኦም ክትከይድ ፈቃደኛታት ኣይኮኑን ጀርመናውያን። ኣብ ዝኾነ ሃገር ልዕሊኦም ኮንካ ክትረአ ፍቃደኛታት ኣይኮኑን። ዝኾነ ዜጋ እዩ ዝኸምኡ። ዝኾነ ዜጋ ከይድካ እንድሕር ተዓቂብካዮ፣ በቃ ኣብ ጀርመን ሜሮን በቃ ፋይልካ ተፂሒፎሞ ተሸጊረ ኣቢለ ገለ ኢልካ ናይ ሰርቫይቫል ሕቶ፣ በቃ ኣነስ ኣንብሩኒ በጃኹም ኢልካ ኢኻ ኣቲኻ እዮም ዘለኻ። ፅቡቕ መኪና፣ ፅቡቕ ገለ፣ ቴስላ ገለ ገለ ነፊዕኻ ክንዲ ዝነፋዕኻ ንፋዕ ዋላ ብመንፋዕትካ እንድሕር ኣኪብካዮ፣ ነዚ እሶም ፍቃደኛታት ኣይኮኑን ብእምሮም። በቃ ዋላ ፅቡቕ ኣይስምዖም። ሕጂ እዚኦም ከዓ ኣብ ዲሓ ዓዶም ከይዶም ሕሰቦ ክሰርሑ ይርእይዎም እዮም ዘለዉ። ደቂሶም ክውዕሉ ርእይዎም፣ ገለገለ ርእይዎም። ትድርእይዎም ካልእ፣ ትድነብርዎ ካልእ ክኸውን ኣሎ። ሕጂ ዋላ ጨፈፍ ኢሎም ተዝኾኑ ነይሮም ከማን ኣትሊስት ከተኽብረሎም ትኽእል ኢኻ። እዮም ሰሪሖም እዮም ዝልወጡ ዘለዉ፣ ደኽሙ እዮም መብል እዮም ኢልካስ ቁሩብ ክስታይ ክትገብረን ትኽእል ኢኻ፣ ከተመሳስለን ትኽእል ኢኻ። ካብ ስቕ ኢልካ ተሓሚዮም 10 ግዜ ሰሪሖም እዮም፣ ፅዒሮም እዮም ክበሃል ይኽእል እዩ። ወላ ንዕኦም እዩ ዝፍጠር ዘሎ ዛንታ ኣብ ሓደጋ እዩ ክእትዎም። ከይዱ ከይዱ ኣዛ ኣለዎም ትብል ሕሜታ ኩሉ ግዜ እንታይ መዓልቲ እዮም ዝፅበዩካ። ጆኒ ዓርከይ፣ ብሊብያ ክንመፅእ ከለና እኮ ኤርትራዊ እንተኾንካ ሊብያዊ ብፍፁም ኣይገድፈካን እዩ። ምክንያቱ ኤርትራዊ ማለት ኩሉ ነብሱ ወርቂ ገንዘብ ማለት እዩ። ስለዚ ሶማላዊ እንተኾንካ ካልእ ዛንታ፣ ኤርትራዊ እንተኾንካ ግን ግድን እዩ ሊብያዊ ሒዙ ክፈል ሓውል ዝብለካ። ምክንያቱ ኤርትራዊ ማለት ገንዘብ ኣለዎ ማለት እያ ትርጉማ። ካልእ ዋላ ኣብ ኢትዮጵያ ግን ዋላ ኣብ ኢትዮጵያ ከፊልኩም ብሰንኪ እዚኦም ይኸቢሩ እዮም ድብሉና። ብሰንኪ እዚኦም ነጎሽት ኣይፈልጡ፣ ገለ ይፈልጡ። ያሳ እንድያ እቲ ሶሳይቲ ንክበኣሰካስ ግብፂ ከማን እዮም ገይሮም ናብ ካልእ ሕጂ ገዛ ክራይና መጢሎም ና ኮይን ብቀዳማይ ምስ ገዛ ከመፂኦም ዛረቡ ነይሮም። እቲ ገዛውትስ ንቕመጦ ዝነበርናስ ብዘይጠቅም ኢልካ ብሓደ ልዕሊ 100 ዕፅፊ ወሲኾም ለካ ነይሩ እቲ ዝዕለካ ዝነበረ እቲ ገዛ ክራይ ኣብቲ ከባቢ ኤርትራውያን ብዙሕ ዘለዎ ነቶም ደቂ እቲ ዓዲ ሰጒጎሞም ማለት እዩ። ሕጂ እቲ ዛንታ ትሰርሖ ባዕልኻ ኢኻ ክትሰርሖ ዘለካ። ምክንያቱ ግዳይ ክገብረካ ክእል እዩ። ካልኦት እንድሕር ሰሪሖም ኣብ ልዕሊኻ እቲ ዛንታ እሞ ብዘየዋፃካ መገዲ ተሰሪሑ ሓደጋ ክወድቁኻ ስለ ዝኽእሉ ከምዛ ዝገበርዎም ኣብ ግብፂ እስኻ ለማናይ ኮንካ ዝረአ ክፋል ሕብረተሰብ ከዓ ክትፍሪ ኣለካ። ከለዎ ገንዘብ ወላ ኣብ ልዑናባ ዝብል ከይዱ ኣብቲ ናይቶም ሶሳይቲ ኣብ ልዑናባ ድልቃሕ ድልምን ገዛ ስኢኑ ብደገ ገለ ድሓድር ገለ ዋላ ተበራሪ ካብቲ ደገ ሕደሩ እስኪ እቶም ኣብ ዩጋንዳ ዘለኹም ገለ ተበራሪኹም ዋላ ገዛኹም ገዲፍኩም ሓደ ሓደ ግዜ ይርኣዩኹም ኣብኡ ደገ ሕደሩ ኣለቁሑና ገለ ከምዚኢታት ክትመሃሩ ክትክእሉ ኣለኩም። እዚ ዝተማሃርኩም ትመሃር ተትሰርሑ ሰራሕተኛ ገይሮም ዝናበሩ ኣለዉ። ጆና ሓወይ ሰራሕተኛ ገብራ ካብ ማራ ገንዘብ ምህላውስ እንዳተሓወለን ሰራሕተኛ ገይረን ዝነበረ እቶም ሰራሕተኛኦም ከመን እዮም? ኡጋንዳውያን እዮም ሰራሕተኛኦም። ትፈልጡ ኢኹም ኣብ ኤርትራ ኣብ ኡጋንዳ ዘለዉ? ብገንዘብ ስለ ዝሓስቡ እዩ እኮ እዞም ናትና። ኩሉ ለይቲ ደቂሶም ባይ ወይ ደቂሶም ውዕሉ ለይቲ ከዓ ወፁ ከም ዝሰማዕኩ። ኩሎም ኣይኮኑን ኣምሹር ኣለዉ፣ ግን ስርሑ ምስቶም ህዝቢ መሲልኩም ስርሑ፣ ስራሕ ጀምሩ ኣብቲ ዓዲ ዘለኹሞ። ሶሪ ጆን ሓወይ ቀፅል። ያ ቁሩብ ዳ ነጋኖ ንብል ኢና ግን ደሓን መፀበቂ ኢኹም እዩ ንዓኹም ኢልና ኢና ነጋኖ ላ ዘለና እምበር ግን ደሓን ኣነ ከዓ ነዊሕ ሒዘኩም ኣለኹ መስለኒ። እታ ክሳይ እዛ ዳህረክ ድበልክያ ብምእንቲ ዲስፕሊን ክትብል ኢኻ። ሕጂ ብገንዘብ ተሪኢኻዮ ህይወት ኣነ ሓፍተይ ኮይና ብ1 ዶላር መዓት ክዳውንታ ከተሕፅብ ትኽእል ተኮይና ኣነ ክደክም ኣይደልን እየ ከም ክስታይ ማለት እዩ። በቃ እታ 1 ዶላር ንዓይ ኣዝያ ውሕድቲ እያ። ሓፍተይ ከዓ ተተሓፀበ ሓይሽ ክብል ይኽእል እየ በቲ ገንዘብ ተሪእዮ። ሕጂ ግን በቲ ዲስፕሊን መገዲ ክረአ ኣለዎ። በቃ ሓፍተይሲ ክዳና ባዕላ እንተ ሓፂባ ዝስምዓ ሞራልን ካልእ ሓፂበን ክበኣ ዝስምዓ ሞራልን ዲስፕሊን እቲ ኣብ ነብስኻ ዝፍጠር ወንታት እዩ። እቲ ናይ ምግባር ድልየትካ እቲ ናይ ምኽኣል ድልየትካ ገለ ተዕብየሉ እዩ። ማለት ኤክሰርሳይዝ ብዝገበርካዮ መጠን እዩ ዝዓቢ። ስራሕ ዝለመደ ነብሲ ገዛ ኮፍ ተቢልካዮ እንታይ ይኸውን? ብልምዲ ስለ ዝዝወር ሰብ ከምቲ ንብሎ ዘለና ዓቕሉ እዩ ዝፀቦ። ሕጂ ነዚ ኢታት ከተብሎ ክትብል እቲ ዲስፕሊን ተጠፊኡ እቲ ሰብ ተጠፊኡ ማለት እዩ። ኦሮማይ ሰብሲ ብልምድታት እዩ ዝዝወር ንብል ተለና ሕማቕ ልምዲ ተለዎስ ኦሮማይ ጠፊኡ ማለት እዩ። እዚኦም ንኸይጠፍኡ ሕጂ እቲ ልምድታት ብመልክዕ ተዋስኦ ይኹን ዋላ ከም ንብሎ ዘለና ክዋስኡ ኣለዎም። ናይ ድኻ ድኻ ክዋስኡ ኣለዎም። ስእነት ስእነት ክዋስኡ ኣለዎም። ኣብ ችቦኦም ገንዘቦም ሒዞም ተሓቢኦም ይበልዑ። በቃ ድሕር ክበልዑ ደልዮም ተሓቢኦም ይበልዑ። ዊስኪ ኢሎም ክሕፀቡ ተደልዮም ልቺ ፀልሚቶም ኣብ ዝኾነ ሰብ ኣብ ዘይሪኦም ቦታ ኮይኖም ተሓፀቡ። ማለት ኣብኦም እዩ ዝምርኮስ ሓሊኻ እውን ስለ ዘይትሕልዎም ማለት እዩ። ልቢ ዘይብሉ እምሮ ዘይብሉ ገለ ተኮይኑ ሰብ ክገብሮ ይኽእልን እዩ። ክገብሮ ከሎ ነቶም ካልእ እንታይ ይስምዖም ኣብ ግምት እናእተወ ተገይርዎ ንዕኡ ካብ ታርጌት ምዃን ይድሕን። ካብዛ ተፀርፍዋ ትኸፍእ እኮ የላን። እዚ እኮ ፓርቲ ናይ ታርጌት ምዃን እዩ። እዛ ዊስኪ ምስ ተሓፂቦም ኢዶም ካብ ኮሜንት ዝፀርፍዎም ፀርፊ ሲ በቃ እንታይ ክትገብሮም ሲ ባዕልካ ቅረፆ። ካብኣ ትዓቢ ውርደት የላን። ካብዚኣ ንላዕሊ ተጣዕሶም ክትህሉ ትኽእል። ሕጂ ብሂወቶም እዚ ዊስኪ እናተሓፀቡ ዝገበርዋ ሓድሽ ቪድዮ ሕጂ እምበር ርአ ሓድሽ ቪድዮ ከይባ ዳይ ርአ ቅድሚ 3 መዓልቲ ሕጂ ኣብ ሰሙን ገለ ዝደውል ኣሎ። ሕጂ እሰይ ኣነ ክብለኩም ደልየ ኣብሉ በቃ ነዊሕ ኣነ ቢኩም። ጆኒ ዓርከይ፣ እወ ንሳ እያ ዳርጋ እቲ ኩሉ ክበሃል ዘለዎ ተባሂሉ እዩ። እሳ እያ እታ ናትና ፖይንት እንታይ እያ? ከምቲ ንሕና ንሕዋትና ክንሓልየሎም ዘለና ኣሕዋትና ኸ ንዓና ክሓልዩልና ኣለዎም። ንሕዋትና ከም ዝሓልዩልና ንገብሮም ከዓ ንሕና ባዕልና ኢና። ንሕና ንሕዋትና ከነጠንቅቖም ኣለና። እግርኻ ብዘይ ናተይ ፍቓድ ናብ ሊብያ ኣብ ዘበገስካለን ሰዓት እስኻ ኢኻ ትሕመላ። ሎሚ ባንክታት ኤሮፓ ኣየለቅሓካን እዩ። ተለቂሕካ ንደቅኻ ዕዳ ገዲፍካ ንነብስኻ ዕዳ ኣእቲኻ ንሓደ ሓውኻ ከተምፅእ ኣሽሓት ከፊልካ መርገም እዩ እዚ። ደቅና ገንዘብ ምግዳፍ እሞ ይፅናሓልና ዕዳ ገዲፍናሎም ንኸይድ ኣለና። እዛ ኩላ ሰብ ተዓድያ እያ። በጃኻ ባ ለቅሓኒ ክብለካ ውዕል። ስለምንታይ ኣለቅሓኒ ብላ ኣሎ ሰብ? ስለዚ ሓወይ እንድዩ ሓውኻ ወ እቶም ደቅኻ ካ ደቅኻ። ሶ እዚታት እውን ሰብ ክፈልጦ ኣለዎ። ሎሚ እኮ ንባዕሉ ገንዘብ ስለ ዘይኣከበ ድዩ ዋላ ብዝተፈላለየ ምክንያት ስድራ ክሕግዝ ነታ ኣብ ሊብያ ኣብ ኣፍሪቃ ዘላ ሓፍቱን ሓውን ክኣሊ ሓዳርን ውላድን ዘይገበረ ሰብ ሓፍቱ ኣብ ሊብያ ኮይና ቆልዓ ትወልደልኪ። ጓል 20 ዓመት ኣብ ሊብያ ኮይና ጠኒሳ ቆልዓ ትወልደልኪ። ምስ መን ደኣ ኣለኺ ምስ በልክያ ምስ ኣፍቃሪየ እንድየ ደለኹ ብሓደ ገዛ ሒዝና ኣለና ትብለካ። ሓዉ እዚ ዘይተመርዓወ ዘይወለደ ናብራ ዘይገበረ ንዑ ከኣሊ ንሱ እንታይ ይገብረልኪ? ጓል ሰብ ሒዙ ቆልዓ ኣምፂኡ ወሊዱ ሓሪሳ ገለስ ናይ ጥምቀትን ናይ መርዓን ስለ ደሎ ይብለካ። ሕጅስ ንሕና እኳ ብድፍረት ኣብዚ ኤሮጳ ከለና ምዚ ኩሉ ሓገዛት ዝርካቡ ሓገዝ ናይ መንግስቲ ከሎ ሰብ ሎሚ ደፊሩ ብኤሮጳ ቀደም እምበር ሎሚ ለቢሙ እዩ ሰብ ደፊሩ ሲ ሎሚ ሰብ ክወልድ ይፈርሕ። ኣብ ኣፍሪቃ ኮይኑ ብድፍረት ወሊዱ ሲ ሰለስተ ቆልዑ ወሊዱ ደቁ ከዓ ንስኻ ከተዕብዮም ሓላፍነት የሰክመካ። ይገርመካ እዩ። ኣብ ሊብያ ኮይኖም ሲ ይወልዱ ብለክ ኣለኹ። እሞ ከዓ ኣብ ኤርትራ ዕድመ ነይሮም። ከይድዎም ገለ ትርዳእ ኣሎም ኢኻ። ንኣሽቱ ቆልዑ ደቂ 20፣ ደቂ 20ስ፣ ደቂ 21፣ 19ስ ኣብ ሊብያ ኮይነን፣ ኣብ ሊብያ ኮይኖም ሲ ቆልዓ ወሊዶም ንዓኻ ወሊደ እንድየ ምስ ሰብኣየ ኣለኹ ዶ ምስ ኣፍቃሪየ ኣለኹ ትብለካ ብሓደ ገዛ። What does it mean ግን? How come ሓደ ሰብ ኣብ ሊብያ ኮይና ጓል ነብሱ ዘይኮነስ መን ከዕብዮ እቲ ቆልዓ? እስኻ ንባዕልኻ ኣብዚ ወለድካን ኣይተመርዓኻን። ቀፅል ጆኒ ዓርከይ። ወረጋ ኣብ ኤርትራ እምበር 20,000 ዶላር መርዓ ተሕልፈሎም። 20,000 ዶላር ሂቦም ስምርዓው። እሞ ኸ ገዛ እውን የብሎምን መእተዊ። ሽዑ ምስ ሓማታ ምስምማዕ ስኢና ተባሂሎም ከዓ ድሕሪ 6 ወርሒ ገለ ፋትሑ። እሱ እቲ ናይ ሃገርና እሱ ሕጂ ዶ ዋላ እቲ መርዓ እምበር ሕጂ መርዓ ሲ ካህንን በጊዕን ጌርካ ዋላ ሓንቲ ተሕልፎ ብኤርትራ ከም ባህሊ ከኣቱ ኣለዎ። እዚ በጊዕ ተሓርድ ብዓቕሙ ከይድ ኣለዎ ሰብ ያ። ንጉዝ በቃ ብዕራይ ከማን ኣይደልን እኮ። ኣብኡ ዶ ኣለና ኢና ማለት ከምኡ ዲና ከም ሶሳይቲስ ኣብኡ ቀደም ከመይ ነይሩ መሲልካ? እዚ መርዓ ክሕልፎ ከለዉ እታ ዓዲ እንታይ ትገብሮም? ኣብ ገዛ እታ ትበልዓ ባዕላ እታ ዓዲ ፀፃሕላ ሰሪሓ እያ ናብቲ ዳስ ትኸይድ ነይራ ቀደም። ከምኡ ነይሩ ቀደም? ረዲእካ? ናይ ብሓቂ? ቀደም ነይሩ። እዚ ብፍላይ ኣብ ገጠራት እቲ ዋና እታ ስኻ ትበልዓ ዋላ ባዕልኻ ደይኮንካ ንዓ ልክዕ ትበልዓ ግን ፀፃሕለን ብምልአን ሒዘን ኸዳ። ዓዲ ከዓ ብኣ ከሎ እከብ ከም ዘለዋ እታ ሰራሕካያ ምግቢ ከም ዝበላዕካ እዩ ዝሕሰብ። ኣብ ገዛኻ ክትምስዓ ዝሓሰብካ ተኣኪብካ ብሓደ ኮንካ ድግስ ጌርካ ገለ ጌርካ ምርዑ ሓሊፉ በሃል ገዝኡ ገሊኡ ኩሉ ከዓ እታ ዓዲ ብሓንሳእ እያ ትውፅኦ ነይራ ቀደም። ህይወት ኩሉ እንታይ ዝተማእከለ ነይሩ። ዓዲ ከይተረፈ ሓላፍነት ትወስደልካ ገለ ትተርፍ ዝጠፍእ ነገር ከዓ ብዙሕ ኣይነበረን። ሕጂ እንታይ ይኸፍኦ? ሓደ ሓውኻ ሲ በጊዕ ገይሩ ኣርቲፊሻል ወርቂ መፂኡ ኣሎ እዚ ገይራ ኣቦም ብ50 ዶላር ኣምፂኦም ኣለዉ። እሳ ገይራ እታ ጓል ኣቦን ኣደን ኣምፂኻ ካህን ጌርካ ክምርዓውሉ ዘይክእሉ ምክንያት እንታይ ኣሎ? 1,000 ዶላር ኣዝያ ብዝሕቲ ኮይና ዘይትረኣየላ ምክንያት ኣብ ኤርትራስ እንታይ እዩ? ብ1,000 ዶላር ሲ ፅብቕቲ መዓልቲ ውዒሉካ ተመሳጊንካ ዝሓሸ ምውድዳር እኳ እዩ ኮይና ጆን ሓዊ ውድድር እኳ እዩ ዝፍጠር ዘሎ። ወዲ ክስቶ ከምዚ ገይሩሉ ንሓዉ፣ ሓፍቲ ክስቶ ከምዚ ገይራትሉ፣ ንሕና ከዓ ካብ ሰብና ንተርፈሉ የብልና ንብሎ ከዓ እሞ ባዕልኹም ግበርዎ ያ። ኣይነግሩኻን እዮም ከማን መርዓ ክቆፅሩ ከለዉ ከምዘይ ነግሩኻ ትፈልጥ ዲኻ ጆኒ? ሞዛ ንዓና ዝወዳድሩና ዘለዉ። ተቆፂሩ መርዓ እንሀለኪ ምሳይ ዲኹም ቆፂርኩሞ ኮንኩም? ንዓይስ ነጊርኩምኒ ዶ? ኣነ እንድሕር ኮይነ ከፋሊቱ ሲ ንምንታይ እየ ኣብቲ ምቁፃሩ ዘይነበርኩ ኢልካ ተሓቲትካዮም? እሞ ንሕና ዳ ኦልሬዲ ቆፂርና ኢና እሞ ሕጂ እንታይ ክንገብር እዮም ድብሉኻ። እወ እዚ እኮ እቲ ትርጉም የብሉን ህይወትና ንብሎ ራእይ የብሉ ዕላማ የብሉ ንብሎ ትርጉም ክትፈጥረላ ኣለካ እኮ ንህይወት ክትርጎም ኣለዎ። እንታይ ማለት እዩ? ክትርጉም ንዝኾነ ነገር እንታይ ማለት እዩ? እንታይ ማለት እዩ? ዓብዪ ውራይ ጌርካ እንታይ ማለት እዩ? ነቲ መፃኢኦም እንታይ ዝገብረሎም? ንእሽተይ ጌርካ እንተ ጌርካ ከዓ እንታይ ማለት እዩ? እታ ጓል ዘገድሳ በቃ ውሕስነት ከድልያ ይኽእል፣ ፋሚሊ ክፈልጠላ፣ ክብረታ ገለ ከድልያ ትኽእል፣ ኣቦ ወደ ኣኮታት ገለገለ እትዎም ኣብኣ ኣብዛ ንብላ ዘለና ናይ ሓንቲ ጉዚ ስጋ። እዚኦም ተፈሊጦማ ካብ ዝዓቢ ክብረት ዋሕስ ኣሎ ድዩ ነታ ጓል እንድሕር ናይ ብሓቂ ትውሕስነት ተደልዩ እምበር ክንደይ ኣብኡ ከሎ ብጥንሲ ብገለ ዘጋጥም እውን ውሕድ ኣይኮነን እዩ ሎሚ። ግን በቲ ናይ ብሓቂ ድግስ ክግበር ኣለዎ፣ ውራይ ክግበር ኣለዎ ኣብ ትብለሉ ግዜ ሲ ኪንዮ እዚ ሲ ጽላለ እዩ ኣለዎ ተኮይኑ ሰብ ተገይርዎ ንሓቶ እኮ ይብልናን። ብገንዘቡ ኣብ ስደት ኮ ገብሮ ክእል እዩ ሰብ ኣሜሪካ ኮይኑ ብፍርቂ ሚልዮን ገይረ ነዛ ድግስ ከሕልፋ እየ ተኢሉ ካብኡ ናብኡ እያ ዝሕተተላ ኣካል የለን። ብገንዘበይ እየ ትብል ኣላ ቅድሚያ። እቲ ግን ፌር ድዩ? ንሓደ ዘየጽናዕካዮ ናብርኡ ወድኻ ንዓይ ኣላ ስደድ። ንሓደ ሓዳር ዘለዎ ወድኻስ ኣብ ሓዳር ተሎ እኮ ተፋታሕ እውን እኮ እያ እታ መልእኽቲ። ንሕና ክንምርዖ ስኻ ተፋታሕ እውን እኮ ኣሎ። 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 ሓዳሮም ፈቲሖ ዋ እንታይ ደኣ ድሕሪ 20,000 ዶላር ክሰዳ ኮንካ ኣብ ኤሮጳ ኮንካ ሜሮን እኮ እዚ እኮ ሰበይትኻ ዋ እዚ እኮ ፍርቃ ክስታይ እኮ ፍርቂ ናታ እኮ እዩ ዝኸይድ ዘሎ ካብ ገዛ። ዋ ስኻ ንሓዋ ከምኡ ክትደሊ እንድያ መዓረይ። ስኻ ንሓዋኻ ከምኡ ዝገበርካ ስኻ ንሓዋ ከምኡ ክትደሊ እያ እኳ። ዋ ብፍላይ ብደይ ስምምዕ ተጌርካ ዋላ ክትሕርቀካ ኢላ ንወዲ ሓወቦይ ክሕግዘ ወረስደካ ሓዊ ተስኢና። ምክንያቱ ኣብኡ እውን ክትረኽብ ኖ ኖ ድሕሪ ብዘይ ስምምዕ ኮይኑ ዶ? ምክንያቱ ሲ ከምቲ ንዓኻ ከየፍለጡ እተምርዓው ስኻ እውን ከየፍለጥካን ሰበይትኻ ተሰዲድካ ኣሎ። ንሳ ሰብ ክትደሊ እያ፣ ሓደ ዝስደድ ባዕላ ክትደሊ እያ። መፂኦም ሓግዝና ደይኮኑ ክብሏት ሓገዝ ዝደሊ ኣሎ ድዩ ካብ ፋሚሊና ኢላ ክትሓትት እያ። ወሰን ዝተወልደ ሓወይ ኣሎ ኢላ ዋላ ክትደሊ ክትጅምር ትኽእል እያ። ኣሎ ኣሎ። ይቕሬታ ግበሩለይ እምበር ደይትርዳእኒ እስከ እንታይ እያ ንዕኡ ምሽ ክሰደሎም ዝጸንሕ ተናብሮም ምሽ ኣብ ኤርትራ ሽዑስ ጾር ከዓ ውስኹልካ ይምርዓው ቆልዑት ከዓ ወልዱ ወቶም ትምርዓው ትወልዶም ዘለኹምስ መን እዩ ከዕብዮም? ርዳእኒ እቲ ምሕጋዝ እኮ ርዳእኒ እቲ ምንባር ከክንዶም እኳ የጸሎ ዘለኹም ምሕጋዝ እኮ ኖርማል እኮ እዩ። ትሕግዝ ትምልእ ተኣኻኺብካ ተብል እኮ ኖርማል እኮ እዩ። እስኻ እኮ ኢኻ ትነብረሎም ወርሓዊ ወርሓዊ እንዳኸፈልካሲ ገለገለ እዮም ግሬትፉል እዮም በታ ዝሃብካዮም ንእሽተይ ተመስገን ኢሎም ዝኸዱ ኣለዉ። ንዓኻ ጾር ደይኮነ ካብ ብዓቕሞም ዝፍትኑ ገለ ኣለዉ። እቲ ዘይፍትን እዩ ዝገርመና ኣነ ብላዕሊ ከ ኣለዎ እዋ እንዳ ክስቶ እኮ ከምዚ ገይሮም ወደበይ ክስቶስ ከምዚ ገይሩሎም ቴሌፎን ክድውል ከለኻ እንታይ ከይበዝሓኪ ሓንቲ ዕለኛስ ሰሊ እንድሕር ደይሰለትኩስ ከይበዝሓ ሰሊ ተሰይደ ኢላትካ ተደይሰለትኩ ይዕልሉኒ ጽቡቅ ኢላትካ ተሰዲደ ግን ኢላትካ ከይበዝሓኪ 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 ብለኒ ኢላትካ ገንዘብ ከምጽኡ እኮ እዮም ክኸዱ ግዜ የብሎም። ዋላ ክስታይ ቆይ እቲ ርክብና ሰብ መብዛሕትኡ ዘይርድኦ ዘሎ ባንክን ወይ ክስታይ እውን ኮይንካ ክቕበሎ እውን ዘይደሊ ዝበዝሕ ህዝብና ሎሚ ኣብ መንጎናን ኣብ መንጎ ኣሕዋትናን ኣብ መንጎ ስድራናን ዘሎ ርክብ ዝበዝሕ ናይ ገንዘብ ኮይኑ ምስ ደወልካ ከምዚ ጆኒ ዝበሎ ዓንተ ወይ ገንዘብ ዘይትሰድድ ተኾንካስ እስኪ ክንደይ ካባና ኢና ናይ ብሓቂ ንስድራና ናፊቕና ሰላም ክንብሎም ንድውል። ገንዘብ ዘይትሕውል ተኾንካስ ደውል ኣይመፀካን። ኣይድውልን እዩ። ሞራል ኣይስምዓካን እዩ። በቃ ምስ ደወልካ ኣብ መንጎታ ዘረባ ኣላ። እወ ከመይ ደሓኒና እወ ካልኣይ ከ ስድራና ከም ዘልመድካዮ ኢኻ። ንኣብነት ከ እቲ ገንዘብ ከ ትሰዶ 1000 ሚኒት ኣይፀንሕን እዩ። 500 ትሰድድ ደቂቕ ኣይፀንሕን እዩ። ስለዚስ እቲ ርክብ እንታይ እንዳኾነ ከይዱ ሰዳድን ሓዋላይን ተሓዋልን ተወዲኡ። ሎሚ እንተ ደኣ ዘይትሕውል ኮንካስ ናፊቕካ ትድውለሉ እዋን ውሑድ። ንሕናስ ክንስከፍ ጀሚርና። ዋላ ስድራና እኮ ለዋሃት ተኾኑ ደውል ንሕና እንታይ ገንዘብካ ጥራሕ ድና ንደሊ ይብሉኻ እዮም ስድራኻ። ሓቂ ዘረባ ስድራና ለባማት እዮም። ንሕና ግን ከም ሰብ ንሕና ከም ህዝቢ ማለት እዩ እዞም ኣብ ዲያስፖራ ዘለና መንእሰያት ግን ንስከፍ። ባእ ሎሚ ከዓ ዘይሰደድኩ ከመይ ደኣ ክትከውን እያ። ሓውኻ ኣመርዒኻዮ ከተብቅዕ ኣርባዕተ ቆልዑ ይወልደልካ። ኣርባዕተ ቆልዑ ዝወልድ ዘሎ ሓውኻ መን ይኸኣልዮ ተልካዮስ ወርሒ ወርሕስ ነቶም ኣርባዕተ ቆልዑስ ንስኻ ትሰደሎም። ትሰድድ ጥራሕ ድማ ኣይኮንካን ታብለት ኣብ መንጎ ናይ ትምህርቲ ብለካ፣ ክዳውንቲ ኣብ መንጎ ክዳን ብለካ፣ ኣብ መንጎ ላፕቶፕ ብለካ። ሶ ሕጅስ መን ከኣልዮም እዮም እዞም ቆልዑ ኸ ትወልዶም ዘለኻ? ኣርባዕተ ቆልዑስ መን ከኣልየልካ ተልካዮ ሓውኻስ እንታይ ይብለካ? ሕጅስ ኣብ ኣፍሪቃ ኮይኑ ሓውኻስ ኣርባዕተ ቆልዑ ካብ ኣርባዕተ ኣንስቲ ተወሊዱ ወይ ካብ ሰለስተ ካብ ክልተ ሲ መን ከዕብየሉ እዩ ካብ ክልተ ኣንስቲ ኣርባዕተ ቆልዑ ወሊድልካ ዘሎ? ንዓኻ ሽዑ እስኪ እንታይ ኢሉ ይሓስብ? ሓወቦኹም ኣሎ ርኸብዎ እንዳበለ እንታይ ትኸውን ንስኻ መሲልኪ? ነቶም ቆልዑ ነቶም ንሱ ዝወለዶም ቆልዑ ንስኻ ተዕብዮም። ንስኻ ኸ ንብረትካ ኣኪብካ ሰነ ስርዓት ጌርካ ንስድራኻን ንኣሕዋትካን ክትብል ኦይ ስድራይ ከይኣለኹ ክትብል ሲ እንታይ ክትገብር? ኣብ ኤሮጳ ኣይወለድካ ኣይተመርዓኻ ገለመለ እኳ ኢኻ ዘለኻ። እሱ ይቃዛዘ ትርንኪል ኣብ ዓራት ደቂሱ እዞም ቆልዑስ መመደቀሲኦም ገዛ ክንካረየሎም ገንዘብ ስደደልና ብለካ። ኣነ እኮ መደቀሲ የብለይ። ኣነ እኮ ሓንቲ እያ መደቀሲተይ ትብሎ ሽዑ ስኻ ኸ። ኣነ እኮ እዚኣ እኮ እያ ገዛይ እዛ ሓንቲ መደቀሲት ሳሎን ኣላትኒ መመደቀሲኦም ክንሕዝ ቆልዑ ብለካ። እቶም ደቂ ካብ ኤሮጳ እኮ መመደቀሲኦም የብሎም። ከምኡ ሓፍትኻ እንታይ ትብለካ? እዞም ቆልዑስ መመደቀሲና ክንገብረሎም ደሊና እሞ ተሰደድካልናስ እንታይ ይመስለካ? ዋ እንታይ መመደቀሲና ዋ በልብ ደገ ሕድር እዮም። ደገ ቅያር ድኸውን ኣብ ደገ ሕድርዮ ቅያር። እስኺ ብደገ መሕደሪ፣ ንሶም ኣብቲ መደቀሲ ይደቅሱ ዝሓፍተይ። ሕጂ እቲ ክውንነትና ሲ ንሕና ዘይገበርናዮ ብድፍረት ንሶም ይገብርዎ። ካልኣይ ከ ስደደና ክብሉካ ከለዉ ከ ብዲፕሎማስያዊ መንገዲ ይኮኑን ዝብሉካ። ከምዚ ንሶም ኣሜሪካ ንስኻ ቬኔዙዌላ እዩ ርክብና። እስኪ ከመይ ንሕና ኣሜሪካ ክንከውን ዝግባኣናስ ንሶም ኣሜሪካ እቶም ተቐበልቲ ኣሕዋትና፣ ንሕና ከ መን ኢና እስኪ? መን ኣላ ትግደድ እሞ ኣሜሪካ ትግድዳ? ሶማል ኢና ንሕና። ንሕና ሶማል እሶም ኣሜሪካ። ትሰድድ ዲኻ ኣይትሰድድ ንብለኻ። ዋ ኣታ ኣነ ደይተጋግየ ዋላ እዚ ህዝቢ ትራምፕ ይመስለኒ ዝረኽበኒ ዘሎ ኢኻ ትብል። ከምዚ ናይ ቬኔዙዌላ ሓኒቖም ኣውፂኦም ዝኣስሩኻስ ትሰደለይ ዲኻ ኣይትሰደለይ ንብለኻ። ክትገድፎ እኮ ትኽእል ኢኻ ኣሎ፣ ክትገድፎ እኮ ትኽእል ኢኻ። ህይወትና ገለ ደለናዮ ባዕልና ንፈልጦ ብለካ። ንፈልጦ የማርረካ። ህይወትና ባዕልና ንፈልጦ ብለካ። 300 ንወርሒ ሰዲድካሉ ኣብ ደገ እንዳበልዐ እንዳሰትየስ ህይወትና ባዕልና ንፈልጦ ብለካ። ሕጂ ክትገድፎ ትኽእል ኢኻ ተይልካ ስኻ እንታይ ኢኻ ትገብር? እዋ እዋ ኣነ እውን ኮ ክሰደልካ ይሓሰብኩም ክጅመር እንከሎ ኣይተሃወኽባ ኣይሰደልካ የብለይ እኳ ክሰደልካ። ገርመካ እዩ፣ ናይ ከብዶም ተረፍ እንቃቑሖን ኣቨካዶን እዮም ኣብ ገጾም ክልከይዎ ጀሚሮም። ኣይረኣኹም እንዲኹም ተዘርጊሑ ከሎ። ካብዚኣ ዝኸዱ ሕተቶም ጆን ሓወይ፣ ካብዚኣ ዝኸድኩም ንኤርትራ ዝኸድኩም ክንደይ ኣለኽን ደዊልክን ደነርክና እንዳነባዕኽን እንታይ ዶ ጌርክልና እያ ክብሎ ናብ ዓዲ ምስ ከዱ። እንታይ ድዩ እቲ መንታሊቲ ናቶም እንታይ መሲልካ? ግቡእኻ ገይሮም እዮም ዝወስዱ። ኣብ ኤሮጳ ዘሎ ሰብ ክሕግዝ ዘይኮነ ግቡኡ ከንብሮም ይግብኡ። ካብዚ ምስ ከዱ ንኤርትራ ክብረት ዝረኽቡ ውሕዳት እዮም፣ ሕስረት እዮም ዝረኽቡ ኣለዉ። ክንደይ ስድራ ኣለዉ። ኣነ ሕጂ ከም በዓል ማማ ሕጂ ንዓይ ኣነ ደይ ሰደድ ክትብለኒ ነራ ተረዲኻኒ። ሓደ ኮነ ሽግር ኣጋጢምንስ ዋ ዝወርቀይ ሸጠ ደይ ሰደድ ክዛ ጓለይ ትብለኒ ኣለዉ። ጀጋኑ ስድራ ኣለዉ፣ የለውን ኣይኮና ንብል ዘለና። መብዛሕትኡ ግን ኣብ ኮምፒቲሽን እዩ ኣትዩ ምስ ጎረቤቱ። ወደበይ ክሶ ቴሌቪዥን ገዚኡ ኣሎ። ብዓይነይ ብዝነይ ዝሰማዕኽዎ ሓንቲ ዘሕረቐትኒ ሲ ሓደ መንእሰይ ወዲኡ ደድዩ ምፅዋ ክትበፅሕ ናብ ሓደ ኣፍሪቃ ሃገር ማለት እዩ። ኣምፂዋ ነዲኡ ብዓቕሙ እሱን ኣሕዋቱን ኮይኖም ንእሽተይ ወድኹ ንስኻትኩም ዳ ሕማቓት እኮ ኢኹም ኢላቶ። ቡን ሰቲ ነርና ማማ ገለ ነራስ ንስኻትኩም ዳ ሕማቓት እኮ ኢኹም። ወዲ ኩስቶ ዳ ክንደይ ከመይ ኣምሰ ጎባግብቲ ገዚእላስ ነዛ ዘይትጠቅም መስቀል ገዚእካለይስ ጌርናልክ ዲኹም ክትብሉ ኢላቶ። ማማ ሰንቢዳ ወይ በስመ ኣብ ወልደ መንፈስ ቅዱስ ኢላታ። እዞም ቆልዑት ከመይ ነብሩ እንታይ ትፈልጥ ኢላታ። ወርቂ ታኒካ ማኒካ እንታይ ገብረልክ ኢላታ። ኣዋፂኦም ዓቕሞም እንድሕር ገይሮም ካብዚኣ ንላዕሊ እንታይ ኣላ ኣብዚ ኣምፂኦም ኣለኹ ክዛወሩ ከም ባይ ትኾኒ ገሌላ ተዛሪባታ። ከምዚ ኢለን ዝዛረባ ወለዲ ኣለዋ። እቲ ሰብ እንታይ ፀይሩ ከይዳ ውሽጡ ኣይትፈልጡን ኢኹም። ገንዘብ ንኸዋህልሉ ኢለን ዝሰደዶ ኣብ ኤርትራ ይኹን ኣብ ኢትዮጵያ ይኹን ንስድርኦም ዝሰደዳሎም ገንዘብን ህንኩት ዘበልዎ ኣሕዋት ኣለዉ። ፅዒርካ ቢዝነስ ትኸፍተሎም ፅዒርካ ኣብ ኣፍሪቃ ንኣብነት ቢዝነስ ግበሩ ክትብል ሓንቲ ሓፍትና ድገበሩ ኣለዉ ቢዝነስ። ወላ እቲ ሰብ ቢዝነስ ክገብር በኻ ደቂ ማማ ደቂ ባባ ንኸውን ኣለና። ሓውኻ ወፃኢ ምስ ከደ ኣክንዲ ኦኬ ንእሽተይ ጩራ ረኺብና ኣለና እሞ ነዚኣ ተጠቒምናስ ህይወትና ክነዕርያ ኢና፣ ነዚኣ ተጠቒምና ቢዝነስ ክንገብር ኢና ኢልካ ኣክንዲ ሸጥ ዝብል መዓንጣኻ እንታይ ይኸውን? ሕጂ ደኣ ሓወይ ኣለኒ እንድዩ ምስቶም ሃፍታማት ክንደይ ዓመት ገንዘብ ዘቐመጡ ምስኦም ክትዋጣወጥ ትጅምር። እቲ ፀገም እንታይ እዩ? እንታይትልመንት እዩ። ሓውኻ ኤሮጳ